ሰላም ሰላም ኣሕዋት፣ እንኳዕ ብደሓን መጻእኩም። ብዘይ ፕላን ሃንደበት መጺአኩም ዘለኹ ናይ ትማሊ ዝኾነ ናይቲ ኢንትረስት ሬት ኣፕዴት ስለ ዘይገበርኩም ናቱ ሓበሬታ ክህበኩም ኢለ። እቲ ወፍርና ኦፍ ኮርስ ዓቢ ጽልዋ ክገብረሉ እዩ። ድምፂ ግን ይስማዕ ኣሎ ድዩ? ናይ ማይክ ኮኔክት ኣይኮነትለይን ኣላ፣ ብኸምኡ እየ ክደጋግማ ጸኒሐ እሞ እዚ ማይክ ናይ ድምፂ ማለት እዩ። ከመይ ኣሎ እስከ? ድምፂ ጽቡቕ ይስማዕ ኣሎ ድዩ ኣሕዋት? ወላ ካልእ ማይክ ክጥቀም ክፍትን? እስካብ ኣብቲ ናይ ኮመንት ሴክሽን ጸሓፉለይ፣ ምክንያቱ እዚኣ ዘይኮነስ ብናይ ኮምፒውተር እየ ዝጥቀም ዘለኹ፣ ብናይ ላፕቶፐይ ማለት እዩ። እዚኣ ኮኔክትድ ኣይኮነትን ኣላ። ኣብቲ ናይ ኮመንት ሴክሽን ጸሓፉለይ ኣሕዋት፣ ድምፂ ከመይ ይስማዓኩም ኣሎ? ክቕጽል ዶ ወላስ ክቕይር ማለት እየ? ጽቡቕ ኣሎ። ኦኬ፣ ጽቡቕ። እወ፣ ናይ ማክቡክ ንባዕሉ ናይ ኣፕል ጽቡቕ እዩ ድምፂ። ታንክ ዩ፣ ታንክ ዩ ብምጻእኩም ኣሕዋት። ሶ ኣሕጽር ኣቢለ ኣፕዴት ክገብረልኩም ክፍትን፣ ማለት እቲ ሓበሬታ ትማሊ እኳ ሰሚዕኩሞ ትኾኑ ኢኹም። ዳርጋ 50 ቤዚስ ፖይንትስ ወይ ከዓ ብ0.5% ኢንትረስት ሬት ከም ዝቆረጽሉ ትማሊ ርኢና። ስለዚ እንቋዕ ሓጎሰና ንኹልና። እሱ ስለ ዝቆረጽዎ ኩሉ ስቶክ ማርኬት ወይ ገዛውቲ ይሓስረልና ወይ ከዓ ስቶክ ማርኬት ይኸብረልና ማለት ኣይኮነን። ኦፍ ኮርስ ግን ኣብ ፋይናንሻል ኢንዱስትሪ ዓብዪ ጽልዋ ክገብረሉ እዩ። ካብ ገንዘብና ሴቭ ንገብሮ፣ ካብቲ ገዛውቲ ክንገዝኣሉ፣ ሞርጌጅ ክንኣቱ ከለና፣ ናይ ካር ፋይናንስ ክንኣቱ ከለና፣ ሪፋይናንስ ዲና ክንገብር ደሊና፣ ስቶክ ማርኬት ኮታስ ዓለም ሙሉእ ጽልዋ ክገብረሉ እዩ፣ ወይ ከዓ ናይ ፋይናንስ ሙሉእ ጽልዋ ክገብረሉ እዩ ማለት እዩ። ስለዚ ናቱ ኣሕጽር ኣቢለ ሓሳባት ክህበኩም ኢለ መጺአ ዘለኹ ማለት እዩ። ፐርፌክት። ኣይ ቲንክ እዚኣ ኢኹም ትፈትዉ መስለኒ። በዚኣ ከብለልኩም እየ ኣሕጽር ኣቢለ፣ ብCNBC ክጅምረልኩም ኣብኡ ከለኹ፣ the Fed slashes interest rates by half a point ብልና ብ0.50 ወይ ከዓ 0.5% ኢንትረስት ሬት እንታይ ከም ዝገበርዎ፣ ስላሽ ከም ዝገበርዎ ወይ ከዓ ከም ዝቆረጽዎ ሓበሬታ። ኦፍ ኮርስ ኣብ ዝተፈላለየ ፈሊጥኩሞ ትኾኑ ኢኹም ንስኹም ዝተቆረጸ ማለት እዩ። ኣብ ዝሓለፈ ከባቢ 11፣ 12 ግዜ ኣከታቲሎም ዋጋታት ብምውሳኽ ንዝተፈላለየ ልቕሓት እንታይ ገይሮሞ ነይሮም? ኣሳቒዮሞ ነይሮም። መጀመርያ ኢንትረስት ሬት እንታይ ምዃኑ ዝበዛሕኩም ትፈልጥዎ ኢኹም፣ ግን ኣሕጽር ኣቢለ ኣብቲ ናይ ትዊተር ናይ ኤክስ ኣለኩም ፊደል ፋይናንስ ኢለ፣ ሬት ካት ወይ ከዓ እዚ ኢንትረስት ሬት ኢልና ንጽውዖ ጸኒሕና ሪዳክሽን ወይ ከዓ እንታይ እዩ ናይ ፌደራል ፋንድስ ሬት ኦቨርናይት ሬት ካብቲ ሴንትራል ባንክ ወይ እቲ ማእከላይ ባንክ ዘለዉ ነቲ ባንክታት ዘለቅሑሉ ገንዘብ እዩ እምበር እቲ ንሕና ንልቅሓሉ ኣይኮነን። ስለዚ እዚ ክቕነስ ክጎድል ወይ ከዓ ክውስኽ ከሎ እቶም ባንክታት ከ ንዓና እንታይ ይገብሩልና? የጉድሉልና ወይ ከዓ ይውስኹልና። ስለምንታይ ከምዚ ዝገብሩ ዘለዉ? ኦፍ ኮርስ ናቱ ምኽንያት ኣለዎ። እቲ ሓደ ኢኮኖሚ ክደኽሞ እንከሎ ሓፍ ከብልዎ፣ እቲ ሓደ ከዓ ኢንፍሌሽን ወይ ከዓ ዝቕባበ ብጣዕሚ ልዑል እንተኸይድዎም ከዓ እንታይ ገብሩ እዮም? ነዚ ፌደራል ፋንድስ ሬት ንብሎ ዘለና ወይ ከዓ ሓፈሻዊ ኢንትረስት ሬት ወይ ከዓ ወለድ ኢልና ንፅውዖ ብምውሳኽ ነቲ ኢንፍሌሽን ኩል ክገብርዎ ይኽእሉ እዮም፣ ከጉድልዎ ይኽእሉ እዮም ማለት እዩ። ስለዚ ኢፍ ኢንትረስት ሬት ባንክስ ሃየር MNCC። ሕጂ ብሓፈሻ እንታይ እዩ እቲ ኢኮኖሚ፣ እቲ ቁጠባ እዩ ንዕኦም ዝጸልዎም ዘሎ ማለት እዩ። ሶ ፌደራል ፋንድስ ሬት ክንዛረብ ከለና ናይ ኣሜሪካ ኢና ንዛረብ ዘለና። ዝበዝሐ ናይ ካናዳ፣ ናይ ዩሮፕ፣ ናይ ኢንግላንድ ኩሎም ቆሪጾሞ ነይሮም እዮም ኣብ ዝሓለፈ። እቶም ሓደ ዝተረፉ ብብዝሒ ነዋፍረሉ ንሕና ናይ መን እዩ? ናይ ኣሜሪካ። ኦፍ ኮርስ ናይ ኣሜሪካ ንዓለም ሙሉእ ዝጸልዎ እዩ። ንቻይና ክጸልዎ ድዩ ኣይጸልዎን ክንርኢ ኢና ጽኒሕና ሕጽር ኣቢልና። ሓፈሻዊ ግን እቲ ኢኮኖሚ ወይ ከዓ እቲ ቁጠባ ይዝሕሎም እንተሃልዩ እንታይ ክገብሩ ማለት እዩ? ንዓና ክንልቃሕ ቦታ ከፍቱልና እዮም ማለት። ክንልቃሕ እንተኮይና ከዓ እቲ ወለድ ዝብሎ ዘለኹ ኣትሕት ከብሉልና እዮም። ስለዚ ንዓና ክብል ከለኹ ንሕና ከም ካስተመርስ ክኸውን ይኽእል እዩ፣ ወይ ከዓ ንኣሽቱ ትካላት፣ ዓበይቲ ትካላት ንሕና ነዋፍረለን ከዓ ክኸውን ይኽእል እዩ ማለት እዩ። ስለዚ ኢንትረስት ሬት ትሑት እንተኮይኑ እንታይ ኢና ክንገብር ንሕና? ኦፍ ኮርስ ኣወር ሪኣክሽን ገንዘብ ክንልቃሕ፣ ተለቂሕና ከዓ ገንዘብ ክነጥፍእ ማለት እዩ። ገዛውቲ ክንገዝእ ኢና፣ ኣብ ስቶክ ማርኬት ክነዋፍር ኢና። ኮታስ ኢንትረስት ሬት ወይ ከዓ እቲ ንልቅሓሉ ዘለና ብትሑት ስለ ዝኾነ፣ ዋላ እቲ ገንዘብ ኣዋፊርናሉ ዝነበርና፣ ኣብ CD ኣዋፊርናዮ ዝነበርና ድዩ፣ ኣብ ሴቪንግ ኣካውንት ዝነበረ፣ ከም ትፈልጥዎ ከባቢ 4 ክሳብ 5% እዩ ነይሩ ኣብ ዝበዝሐ ሃገራት ማለት እዩ። እሱ ንባዕሉ ጎዲሉ እዩ፣ ይጎድል እዩ ዘሎ ማለት እዩ። ስለዚ ከምኡ እዮም ዝገብሮ። እንተኾነ ግን ንምንታይ ደኣ ኩሉ ግዜ 0% ወይ 1% ዘይገብርዎ እንተኢልኩም፣ ኩሉ ግዜ ቱ ማች እንተኮይኑ፣ ብዙሕ ምግቢ ተበሊዕካ እንታይ ትኸውን? ትሓምም። ብዙሕ ማይ ተሰቲኻ ትሓምም። ብዙሕ መስተ፣ ብዙሕ ነገር ሕማቕ እዩ፣ ቱ ማች እንተኮይኑ ማለት እዩ። ስለዚ ቱ ማች ወይ ከዓ ብዙሕ ንክንልቃሕ ዕድላት እንተኸፊቶምና፣ እቲ ኢንፍሌሽን ዝበሃል፣ ዝቕባበ ዝበሃል ላዕሊ ክኸዶም ይኽእል እዩ ማለት እዩ። ስለዚ ብኸምኡ እዩ እምበኣር። እንተኾነ ግን ንምንታይ ብ50 ቆሪጾም፣ ንምንታይ ብ25 ቤዚስ ፖይንትስ ወይ ከዓ ብ0.25 ዘይቆርጹ ምኽንያት ክህልዎም ይኽእል እዩ። ኣነ ኣይኣመንኮምን ኣለኹ። ዘይኣመንኮም እንታይ እዩ? ኩሉ ግዜ 50 ቤዚስ ፖይንትስ ወይ ከዓ 50 ክቆርጹ ከለዉ ብጣዕሚ ኣብ ስቓይ ከም ዘለዉ መመልከቲ ወይ ከዓ ሓበሬታ ዝህበና እዩ ማለት እዩ። ስለዚ ኣጋጣሚ እኮ ኣብዚኣ ናይ ግሬግ ካፒታል ዝበሃል ኣሎ። ኩሉ ግዜ ንዕኦም ኣሚንኩም ብናቶም ትኸዱ ወይ ኣነ ስለ ዝበልኩም ብናተይ ትኣምኑ ዘይኮነ፣ ናትኩም መጽናዕቲ ክትውስኹሉ ደስ ዝብለኒ። ሓፈሻዊ ኣብ ዝሓለፈ ኢንትረስት ሬት ብ50 ቤዚስ ፖይንትስ ወይ ከዓ ብ50 ክቆርጹ ከለዉ፣ 0.5 ማለት እዩ፣ እንታይ ኮይኑ ነይሩ? ኣብ ውሽጢ 2 ዓመታት ዲ 3 ዓመታት ብ40 ሚእታዊት S&P 500 ከም ዝጎደለ፣ ንባዕሉ እቲ unemployment ወይ ከዓ ስራሕ ዝሰኣኑ ሰባት ብ2 ፐርሰንት ተቆሪፁ ክንሱ ስራሕ ዝሰኣነ ሰባት ግን ወሲኾም ኣለዉ። ስለምንታይ? ምክንያቱ they are too late ወይ ከዓ ደንጉዮም ይቆርፅሉ ስለ ዘለዉ ማለት እዩ። Of course ናይ ድምፂ ቸክ ክገብረልኩም ይብሎ ይሰርሕ ኣሎ መስለኒ። ስለዚ እንታይ ክብለኩም ደልየ፣ 50 ቤዚስ ፖይንት ስለ ዝቆረፅዎስ ኩሉ ሰማይ ክስቀለልና ወይ ከዓ እቲ ገዛውቲ ክሓስረልና ወይ ንክንገዝእ ዕድል ይህበና ማለት ኣይኮነን። ኩሉ ግዜ ከምኡ ኣይኮነን። ሳምታይምስ ወይ ከዓ ዝበዝሐ ግዜ ብ50 መቁረፂኦም ምክንያት ይህልዎም እዩ ማለት እዩ። ብ25 ዘይቆረፁ ብ50 ከም ዝቆረፁ ናቶም ምቕርያፅ ምክንያት ክህልዎም እዩ። ስለዚ ኩሉ ግዜ ክነፅንዖ ዘለና 50 ንምንታይ ቆሪፆም፣ ንምንታይ 25? ስቶክ ማርኬት ዳ ቀልጢፉ ዘይወሰኸ ተኢልኩም ትማሊ ኦረዲ ፕራይስድ ኢን ገይርዎ ፀኒሑ እዩ። እቲ ዋጋ ብ50 ቤዚስ ፖይንትስ ወይ ከዓ ከባቢ 40 ቤዚስ ፖይንትስ ከም ዝቁረፅስ ገምጋም ወሲድዎ ነይሩ። ከምቲ ኩሉ ግዜ ዝብሎ ስቶክ ማርኬት ይኹን ሞርጌጅ ይኹን ኩሉ ነገራት ከዓ ፎርዋርድ ሉኪንግ፣ ኦረዲ ድሕሪ ዓመት ኣብ ከምዚ ደረጃ ክንህሉ ንኽእል ኢና ኢሉ እዩ ፕራይስ ኮይኑ ዘሎ ማለት እዩ። ስለዚ እቲ ቀንዲ ክፅሎ ዝኽእል ዝብሎ ኣነ ኣብዚ ግዜ እዚ እቲ ኢንትረስት ሬት ካት ብምግባሩ ማለት እዩ። ንሕና ገንዘብና ሴቭ ዝገበርናዮ 5 ሚእታዊት ይህቡና እንተነይሮም እቶም ባንክ ማለት እዩ፣ ኣብዚ ግዜ እዚ ናብ 4 ናብ ገለ ክወረድ ይኽእል እዩ። ሞርጌጅ ሬት ኦፍ ኮርስ ጎዲሉ እዩ፣ ሪኢኹሞ ትኾኑ ኢኹም። ኢንትረስት ሬት ክቁረፅ ገምጋም ዝተዋሃበሉ ኦረዲ እቲ ናይ ሞርጌጅ ወይ ናይ ልቓሕ ንኸፍሎ ኢንትረስት ወይ ወለድ ማለት እዩ ይጎድለልና ወይ ከዓ ጎዲልልና ይፀንሕ እዩ ማለት እዩ። ስለዚ ኩሉ ግዜ እንታይ ክንሓስብ ኣለና? ማርኬት ወይ ዕዳጋ ፎርዋርድ ሉኪንግ። ሕጂ ስለ ዝቆረፅዎ ሕጂ ኩሉ ስቶክ ማርኬት ይውስኽ ማለት ኣይኮነን። ሕጂ ስለ ዝቆረፅዎ ስቶክ ማርኬት ስለ ዝወሰኽሉ ስቶክ ማርኬት ይጎድል ማለት ኣይኮነን። ሓፈሻዊ ናይ ትማሊ ዝሃቡና ኣብዚ ኣለኩም። ኦኬ፣ እዚ economic projection of federal funds rate ኣለኩም ኣብዚ። ኩሉ ግዜ ገምጋም ይህቡ እዮም ንሶም ከዓ 2024 ኣብዚ ዓመት እንታይ ክኸውን እዩ፣ 25 እንታይ ክኸውን እዩ፣ 26 እንታይ ክኸውን እዩ፣ 2027 ከ እንታይ ትፅቢት ንገብረሉ ፕሮጀክሽን ማለት እዩ። ናቶም ኤስቲሜሽን ወይ ከዓ ፕሮጀክት በቲ ዘለዎም ዳታ ሓበሬታ ብምሃብ ከምዚ ይገብሩ። ስለዚ እተን ሰለስተ ኣገደስቲ ኣርባዕተ ኣለዋና። ተቐዳመይቲ ኦፍ ኮርስ እዚ ፌደራል ፋንድስ ሬት ወይ ከዓ እቲ ኢንተረስት ሬት እዩ። ኢንተረስት ሬት ንክቆርፆም ዘገድዶም እንታይ እዩ? ሓንቲ ናቶም ቁጠባ ይዝሕትል እንተሃልዩ ኢለኩም፣ ካልኣይቲ ስራሕ ዝስእኑ ሰባት እንተበዚሖም ኢለኩም፣ ብሚእታዊት ቁፅር ከሎ ዋላ ተበዚሖም ብሓፈሻ ወይ ስራሓት ክኽፈት ከሎ ዝውሕድ ውሕድ ስራሓት ክኽፈተሎም እንተሃልዩ፣ እቲ ሓደ እዚ ኢንፍሌሽን ኢልና ንፅውዕ። ኦፍ ኮርስ ዝተፈላለዩ ዓይነት ኢንፍሌሽን ኣለውና፣ እቶም ቀንዲ ዝጥቀምሉ ንሱ እዚ PCE ይበሃል ኣሎ ማለት እዩ። ስለዚ እቲ PCE ከዓ ንባዕሉ ክልተ ክምቀል እዩ። እቲ ሓፈሻዊ ጀነራል ንኩሉ ዘጠቃለለን እቲ ኮር ዝበሃል ናይ ምግብን ናይ ኤነርጂን ኣጥፊእካ ማለት እዩ። ስለዚ 2024 2 ሚእታዊት ክንከውንና ይብሉ ኣለዉ። GDP፣ ግሮስ ዶሜስቲክ ፕሮዳክት፣ ናቶም ታርጌት ናቶም ዕላማ ንሱ እዩ። ፐርፌክት። ኢንፍሌሽን 2.6 ክሳብ 2 ብሉ ኣለዉ፣ ክሳብ 2026 ዝኸይድ ወይ ከዓ 27 ማለት እዩ፣ which is good። ናቶም ዕላማ ኩሉ ግዜ ካብ 2 ክሳብ 2.5 እዩ ኢልና ኢና፣ ኩሎም እዞም ምዕራባውያን ሃገራት ምዕቡላት ዘለዋ ማለት እዩ። ኣነ ዘሰከፈኒ ዘሎ ግን ንሶም ቮት ክገብሩ ከለዉ ኣብዚ ሬንጅ ናቶም እዚ unemployment rate ካብ 4.2 ክሳብ 4.7 ኮይኑ ኣሎ። ዝበዝሐ ግዜ ከዓ ኢንተረስት ሬት ቁርፅ ምስ ኣበሉ እሞ ከዓ ብከምዚ ልዕሊ 5 ፐርሰንት ክኸይድ ይረአ እዩ ስቶክ ማርኬት። እዚ ስራሕ ዝሰኣኑ ሰባት ማለት፣ ስራሕ ዝሰኣኑ ሰባት እንተበዚሖም ከዓ ኦፍ ኮርስ ማርኬት ይሳቀ፣ ዕዳጋ ይሳቀየና ኣሎ ማለት እዩ። ነዋፍረሉ ዝኾነ ዋጋታት ክጎድለና ይኽእል እዩ። ስለዚ ንፍርሒ ኢለ ኣይኮንኩን፣ ሓፈሻዊ ካልእ ከዓ ፅቡቅ እንታይ ኣለና ኣብዚ ፅቡቅ ማለት እዩ። ኢንፍሌሽን ዝበዝሑ ቮት ዝገበርሉ ማለት እዩ ካብ 2.1 ክሳብ 2.4 እዮም ኢሎም። እቶም 11 ካብ 12 ቮት ዝገበሩ ወይ ምርጫ ዝገበሩ ከዓ እቶም 11 50 መሪፆም፣ ሓደ ጥራይ 25 ቤዚስ ፖይንትስ ምቁራፅ ኣዝዩ ዝገርም እዩ ወይ ከዓ ኣብ ስቃይ ከም ዘሎ ቁሩብ መመልከቲ ክኸውን ይኽእል እዩ። ስለዚ ከፍርሕ ወይ ገለ ኢለ ዘይኮንኩ እንተወሪድልና እዩ ዝበለፀ ንዓና ንክንዋፍረሉ። ብሓፈሻ ግን ናተይ ግምት እንታይ እዩ? ከምቲ ዝድለ ክሕንበብ ወይ ከዓ ክውስኽ ትፅቢት ኣይገብረሉን እየ። ሶ ብርሃነ፣ ኣብዚ ሪሰሽን ኣጋጢሙ ነይሩ። ኦኬ፣ እንታይ ኢለኩም ፀኒሐ? ኢንተረስት ሬት ምስ ቆረፁ ኣንኤምፕሎይመንት ሬት ተመሊሱ ወሲኹ፣ ናብ ሪሰሽን ኣቲና ማለት እዩ። ብ50 ምስ ቆረፁ ግን 2001 ዘጋጠመን ሕጂ ዘጋጥም ዘሎን ጠቕላላ በበይኑ እዩ። ዳታ ኦፍ ኮርስ ክህልወና እዩ። ዕለት 5 ድዩ ዕለት 10 ናይ ዝተፈላለዩ ዳታ ሓበሬታታት CPI ድዩ ገለ ኣለና ኣብዛ ወርሒ 10 ዝመፅእ ዘሎ ማለት እዩ። ናቱ ዳታ ብምቕባል እንታይ ክኸውን ይኽእል እዩ ገምጋም ክንወስድ ንኽእል ኢና ናይ ባዕልና። ብሓፈሻ እዚ 2001 ዘጋጠመ ኤክስትሪምሊ ዲፊካልት እዩ ነይሩ። ትካላት መኽሰብ ኣይነበሮን። 2007 ኤክስትሪምሊ ዲፊካልት እዩ ነይሩ፣ ከምዚ ናይ ሕጂ ኣይኮነን ነይሩ ማለት እዩ። ስለዚ ከም ናይ ሽዑ ግዜ ግን እቲ ኣንኤምፕሎይመንት ስራሕ ዝሰኣኑ ሰባት ብድሕሪኡ ናብ 5.3 ሚእታዊት ክውስኽ ክኢሉ ነይሩ። ስቶክ ማርኬት ከዓ ብኡ S&P ክንድምሮ ከለና ከባቢ 54 ጎዲሉ ማለት እዩ። ከምኡ ክብል ከለኹ ግን ንኣብነት ሕጂ ወፍሪ ተጀሚርካ it's okay፣ ድሕሪ 2 ወርሒ 3 ወርሒ ዋላ 54 እንተጎዲሉ ሽዑ ዶላር ኮስት ኣቨሬጅ ብምግባር ደሓን ዝኾነ ውፅኢት ክትረኽበሉ ትኽእል ኢኻ። እንታይ ክትገብር ዝኽእል ኢንተረስት ሬት ቆሪፆም ኢልካ ኩሉ ገንዘብካ ምውፋር እቲ ጌጋ ዝኸውን ኣነ ክሪኦ ከለኹ ማለት እዩ። ስለዚ ብሕጂ ከ እንታይ ከጋጥም 2024 ክንሪኦ ኢና። 2019 ዲ 20 ዘጋጠሙ ንኣብነት ኣብ ግዜ ኮሮና ብዙሕ ኢንተረስት ሬት ቆሪፆም ነይሮም። ኦኬ፣ ብዙሕ ኢንተረስት ሬት ቆሪፆም ነይሮም። ዋጋ ናይ ስቶክ ማርኬት ግን ከም ዝረኣናዮ ብጣዕሚ እዩ ተሓንቢቡ ማለት እዩ። ስለዚ ኢንተረስት ሬት ኣብ ዝቆረፅሉ ግዜ ኩሉ ግዜ ክንሪኦ ከለና ድሕሪ ዓመት እንተሪኢናዮ ከባቢ 11 ሚእታዊት ብኣቨሬጅ ይወፅእ እዩ። 11 ሚእታዊት ብኣቨሬጅ። ሪሰሽን የለን እንተተባሂሉ ክሕንበብ እዩ፣ ካብ ናይ 2020 ዘጋጠመ ማለት እዩ። ሪሰሽን ኣለና እንተኮይኑ ግን ኦፍ ኮርስ ዋጋታት ክጎደል ይኽእል እዩ። ከም ዝውሕድ ዝበዝሐ ግዜ ፖዘቲቭ እዩ እንተሪኢኹሞ ማለት እዩ። ዝበዝሐ ግዜ ኢንተረስት ሬት ምስ ተቆረፀ ድሕሪ ዓመት 2 ዓመት ክንሪኦ ከለና ፖዘቲቭ እዩ፣ ግን ኔጌቲቭ ዝኾነሉ ወይ ከዓ ኣሉታዊ ዘምፅኣሉ ግዜ ከዓ ነይርና ማለት እዩ። ካልእ ኣዝያ ኣገዳሲት ክስታይ ሪኤ ብዚ ባይ ዘ ወይ ብጣዕሚ ኣገዳሲት። ኣብዚ እንታይ ኢሉ ከሪአኩም ከ ዝመኒሱ እዚ በን ካርልሰን ዝበሃል ትሪእዎ ትህልው ትኾኑ ኢኹም። ባዕሉ ዝፀሓፎ The Impact of Federal Rate Cut on Stocks እንዲ ዝብል ዘሎ ፅልዋ ኣብ ስቶክ ማርኬት እንታይ ፅልዋ ክገብረሉ ይኽእል ሓፈሻዊ ናቱ ርእይቶ ኣብ ዝሃበሉ ግዜ ማለት እዩ። ኦኬ፣ ኣብዚ ኣሎ every cut cycle is different። ነፍሲ ወከፍ ኢንተረስት ሬት ክቆርፁ ከለዉ ወለድ ክቆርፁ ከለዉ ኩሉ በበይኑ እዩ። ኣብ ዝሓለፈ ከም ስለ ዘጋጠመ ወይ ሪሰሽን ስለ ዘጋጠመ ሕጂ ሪሰሽን የጋጥም ማለት ኣይኮነን። ዝበዝሐ ግዜ 50 ክቆርፁ እንተኮይኖም ስቅያት ወይ ከዓ ናይ ማርኬት ከም ዝተሳቀየ ኩርብ መመልከቲ ክኾኖም ይኽእል እዩ ማለት እዩ። ሶ ኣብዚ እንታይ ኢሉ I'm not sure rate cut signal much of anything to the stock market right now። ኣብዚ ግዜ እዚ ብዙሕ ፅልዋ ክገብረሉ ትፅቢት ኣይገብረሉን እዩ ወይ ከዓ ዝኾነ ምልክታት ኣይኮነን ዝብል ዘሎ ወይ ሲግናል ኣይኮነን ማለት እዩ። So considering is forward looking እንታይ ኢለኩም ፀኒሑ? ፎርዋርድ ሉኪንግ እዩ። ኦልሬዲ ሪሰሽን ኣሎ ኢሉ ፕራይስ ገይሩ ፀኒሑ ወይ ሪሰሽን የለን ፕራይስ ኢሉ ይፀንሕ ዝበዝሐ ግዜ ማለት እዩ። ስለዚ already knows the inflation data cooled፣ ኢንፍሌሽን ከም ዝወረደ እንታይ ክኸውን ኣሎ ኦልሬዲ ሓበሬታ ከም ዝበሎ ኣብዚ ናታ ናይ summary of economic projection ከም ዝረኣናዮ ኩል ኮይኑ ወይ ከዓ ከም ዝጎደለ ገምጋም ወሲዱ ኣሎ ማለት እዩ። So ኣብ ምንታይ ደኣ ዝግደስ እንተኢልኩምኒ the stock market cares about earnings, so the economy cooling off or remaining strong likely matters more than a couple of rate cuts by the Fed። ካብ ብዙሕ ግዜ ኢንተረስት ሬት ካትስ እንታይ ሞር ዘገድሶ ንዕኡ ናቶም ኤርኒንግ ወይ ከዓ ኣታዊ ኩሉ የገድሶ እዩ ዝብል ናተይ ኤኒወይ ናቱ ሓሳባት እዚ። ኦፍ ኮርስ ኢንተረስት ሬት ክፀልዎ ድዩ? ብጣዕሚ ፀልዎ እዩ። ከም ዝበልኩም እቲ ንሕና ንልቅሓሉ ብትሑት ሚእታዊት ወይ ከዓ ብልዑል ሚእታዊት እናገበሩ ከብሉና ክቆፃፀርዎ ክእሉ እዮም። ሓፈሻዊ ግን ልዕሊ ኩሉ ክፀልዎ ዝኽእል ከዓ እንታይ ኣሎ? ኤርኒንግ ወይ ከዓ እዚ ኣታዊታቶም ዝህቡ ዝመፅእ ዘሎ ወርሒ ሕጂ ኤርኒንግ ክህልወና እዩ። ኦኬ፣ ወርሒ 10 ናይ ሳልሳይ ናይ ወርሒ 6 ወርሒ 7 ወርሒ 8 ዘእተውዎ ኣታዊታት ሶሪ ናይ ወርሒ 7 8 9 ዘእተውዎ ኣታዊታት ካብ 6 7 እቲ ሰርድ ኳርተር ኢልና ንፅውዖ ወይ ሳልሳይ ሰርድ Q ወይ ከዓ Q3 ኢልና ንፅውዖ ናቱ ኤርኒንግ ክህቡና እዮም ኩሎም ትካላት። ኣብኡ ከዓ ናቶም ገምጋም ክንወስድ ኢና ማለት እዩ። እንተዘይኮይኑ ግን ኢኮኖሚ ኣብዚ ግዜ እዚ ፅቡቅ እዩ ማለት it's a start መጀመሪ እዩ ማለት እዩ። ምክንያቱ እንተሪኢኹሞ ኣብዚ ናይ CNBC ዘለኹ ኣብዚ ከይድኩም ክትሪእዎ ትኽእሉ ኢኹም። ባይ ዘ ወይ እንተሪኢኹሞ ኣብዚ ሪእዎ ዝበዝሐ ግዜ ኢንተረስት ሬት ክቆርፁ ከለዉ ሪሰሽን የጋጥም። ኣንኤምፕሎይመንት ሬት እዚ ፌደራል ፋንድስ ሬት ወይ ኢንተረስት ሬት ዝኸውን ዘሎ ኣብዚ ግዜ እዚስ ካብ ኣርባዕተ ነጥቢ ዝጎደለሉ እዩ። ካብ ክንደይ ጎዲሉ ርእይዎ? ካብ 5.25 ክሳብ 5.50 ዝነበረ ንመጀመርያ ግዜ ቆሪፆም እዮም። ቅድሚ ግን ክንደይ ወሲኾም ክንደይ ነቲ ማርኬት ኣሳቂዮሞ ትርእይዎ ኣለኹም። ኣሜሪካ ዘለኹም ንባዕልኩም ትፈልጥዎ ትነብርዎ ዘለኹም ናብራ ማለት እዩ። ዝበዝሕኩም ኣሜሪካ ብልቓሕ ስለ ትነብሩ እየ። ስለዚ ንስቶክ ማርኬት እንታይ ፅልዋ ክገብረሉ እዩ እንተልኩምኒ I think ንእሽተይ ትፅብያ ኣቢልካ እዛ 3 ወርሒ ተወሳኺ ሓበሬታታት ወይ ዳታ ትቕብል ምስ ኣበልና ብድሕሪኡ ኣግረሲቭሊ ኢና ኢንቨስት ክንገብር ወይ ብዙሕ ኢና ኢንቨስት ክንገብር ወላስ ቀስ እንዳበልና ኢና ዳታ እንዳረኣና ክንከይድ ክንሪኦ ኢና። ሓፈሻዊ ግን ብዙሕን ውሕድን ዝብሎ ዘለኹ ነቲኦም 100,000 ገለገለ ተዋፍሩ ምባል እየ። እቲ 5,000 2,000 ነዋፍር ከዓ it's okay ማለት እዩ። ኣብ S&P 500 ከምቲ ኩሉ ግዜ ንብሎ ወይ ከዓ QQQ እንታይ እንዳገበርና ክንከይድ ንኽእል ኢና? ዶላር ኮስት ኣቨሬጅ እንዳገበርና ክንከይድ ንኽእል ኢና ማለት እዩ። እንተዘይኮይኑ ግን ቢትኮይን ከም ዝትሪእዎ ዘለኹም 62,300 ኣሎ ኣብዚ ግዜ እዚ። ትማሊ ሰዓት 2 ከባቢ እዩ ነይሩ በቲ ቦታ። መጀመርያ ምስ ተዋሃበ ላዕሊ ተሰቒሉ ናይ ከባቢ 1,000 ወሲኹ፣ በዓል ኤንቪድያ ብዙሕ ወሲኹ ነይሩ ትማሊ ማለት እዩ። እቲ ተቆሪፁ ምስ ተባሃለ ብድሕሪኡ ግን ኦፍ ኮርስ ብዙሓት ሰባት መክሰብ ክወስዱ ስለ ዝተረኣዩ ስቶክ ማርኬት ከዓ ክወርድ ክኢሉ ሓፈሻዊ ማለት እዩ። እንተዘይኮይኑ ግን እተን ገለ ከም በዓል ሮቢንሁድ ዝበሃላ ትካላት ትሪእወን ኣለኹም ፕሪማርኬት ጥራይ ከባቢ 3.4 ሚእታዊ ተወሲኻ ኣላ፣ 23 ገለን ኮይና ኣላ ማለት እዩ። S&P 500 ብ1.5 ክትውስኽ ከላ ንኣሽቱ ትካላት ከም በዓል ኤንፌዝ ከዓ ርእይዎ ኣብዚ ፕሪ ማርኬት ጥራይ ከባቢ 5 ሚእታዊ ተወሲኹ ኣሎ ማለት እዩ። ስለዚ ኢንተረስት ሬት ክቆርፁ ምስ ጀመሩ እሞ ከዓ ሪሰሽን ከም ዘየለና ክነረጋግፅ እንተኽኢልና እቲ ዳታ ሓበሬታ፣ እዘን ትካላት እዚአን በዓል ኤንፌዝ ዝብለኩም ዘለኹ ናይ ሶላር ኤነርጂ ማለት እዩ፣ ላዕሊ ክስቀላ ይኽእላ እየን። ኢቭን ፓላንቲር 37 ገለን ኣሎ ማለት እዩ። በዓል ተስላ ንባዕለን ክሕግዘን እዩ። 3 ሚእታዊ ተወሲኹ ኣሎ ፕሪ ማርኬት፣ እዚ ዕዳጋ ተዓፂኹ ኣሎ ኣብዚ ግዜ እዚ ማለት እዩ። ስለዚ ኢንተረስት ሬት ፅቡቕ ምጅማር እዩ። ፅቡቕ ምጅማር ስለ ዝኾነ ግን ልክዕ ብኸምኡ እዩ ክቕፅል ኢልኩም 100 ካብ 100 ክትኣትውዎስ የብልኩም። እቲ ዳታ ሓበሬታ ተወሳኺ ክንርእን ክንሰምዕን ይግብኣና ክብለኩም ይደሊ። ስለዚ እቲ ሓበሬታ እዚ እዩ። ኦፍ ኮርስ ኣባላት ናይዚ ቻነል ዝኾኑ እኳ ትማሊ ላይቭ ሂብናሉ ነርና ኢና፣ ኣብዚ ክትሪእዎ ትኽእሉ ኢኹም፣ ብዛዕባኡ ተዘራሪብናሉ ኢና። ከምኡ ምስ ትደልዩ ኦፍ ኮርስ ኣባላት ሜምበርሺፕ ናይዚ ቻነል ብምእታው እቲ ላይቭ ክላሳት ኣብ ዘለወሉ ግዜ ብዙም ናይ ሕቶን መልስን ክትከታተሉ ትኽእሉ ኢኹም ማለት እዩ። ሶ ክሳብ ሕጂ ምሳይ ምክታልኩም እንዳመስገንኩ፣ ካልእ ዝረሳዕክዎ ሓበሬታ ብዙሕ የለን ካብቲ ሕቶን መልስን ብምርኣይ ግን፣ ተወሳኺ 50 ቤዚስ ፖይንትስ ክንቆርፅ ኢና ባኢሎም ነይሮም ኣብ ዘለኩም። ተወሳኺ ናይ ኢንተረስት ሬት ፕሮጀክሽን ኣብ መወዳእታ ናይዚ ዓመት እዚ 4.4 ክኸውን እዩ ማለት 50 ቤዚስ ፖይንትስ ክቁረፅ ትፅቢት ገይሮም ኣለዉ ማለት እዩ። ኣብዚ ግዜ እዚ ከባቢ 4.75 ክሳብ 5 እዩ ዘሎ። ስለዚ ክሳብ ኣብዚ ከውርድዎ እንተኽኢሎም ስቲል 50 ቤዚስ ፖይንትስ ከውርዱ ወይ ከዓ ክቆርፁ ክንግደድ ኢና ይብሉ ኣለዉ። ከምቲ ዝበልኩም ግን ዳታ ዲፐንደንት እዮም ዝብሉ ንባዕሎም፣ ኣብ ዳታ ተመርኪስና ኢና ንዛረብ እዮም ዝብሉ። ስለዚ ኣነ ዝህበኩም ዘለኹ ሕጂ ሓበሬታ ከዓ ኣብዚ ግዜ ዘሎ ዳታ እዩ እምበር በቲ ዝመፅእ ዘሎ ዳታ ክንፈልጦ ኣይንኽእል ኢና። ስለዚ ብዝህቡና ዳታ ክንሪኦ ኢና። ተወሳኺ ካልእ ክትርስዕዋ ዘይብልኩም ፖለቲክስን ኢኮኖምን ብሓንሳብ እዩ ዝኸይድ። ኦኬ፣ ፖለቲክስን ኢኮኖምን ኣዝዩ ብሓደ ከይዱ እዩ። ስለዚ ምርጫ ናይ ኣሜሪካ ከዓ ክህልወና እዩ ድሕሪ ክንደይ ዝኸውን ዘሎ ኣብ ኖቨምበር ማለት እዩ። ንባዕሉ ዓቢ ፅልዋ እዩ ዘለዎ። ዶናልድ ትራምፕ ክሰጎካ እየ ኢልዎ ኣሎ ነቲ እዚ ሓበሬታ ዝሃበና ብሓፈሻ እቲ ማናጀር ናቶም ማለት እዩ። ክሰጎካ እየ ኢልዎ ዘሎ ንሱ ፕሬዚደንት ተመሪፁ። ስለዚ እዚ ከዓ ክወርድ ስለ ዘይደሊ ሜይቢ ነቲ ኢኮኖሚ ሓፍ ከብሎ እሞ ብድሕሪኡ ግን ከሳቅዮ ይኽእል እዩ ወይ ከዓ ኣሳቅዮ ክፀንሕ ይኽእል እዩ ንዕኡ ማለት እዩ። ስለዚ ብዙሕ ነገራት ኣለና ዘይተረጋገፀ ወይ ከዓ ኣንሰርተንቲ ክህልወና ይኽእል እዩ ምስቲ ናይ ምርጫታት ናይ ኣሜሪካ ኣተሓሒዝካ። ብኢንፍሌሽን ክርኢ ከለኹ ኢንፍሌሽን ደሓን እዩ ዘሎ፣ ፅቡቅ ዝመፅእ ዘሎ ኣብዚ ግዜ እዚ። ክዲብ ዲ ኣይዲብን ኦንሊ ጋድ ኖውስ። ኣብዚ ሕጂ ዘለና ዳታ ዝወሃበና ዘሎ ግን ኢስ ጉድ፣ ከምዚ ዝተቆፃፀርዎ ኣብ ትሕቲ ቁፅፅሮም ዝኾነ እዩ ዝመስል ዘሎ። ኣብ ትሕቲ ቁፅፅሮም ዘየለ ደኣ እንታይ እንተኢልኩም እቲ ኢኮኖሚ ናይቲ ዓዲ ቁሩብ ኣሸገር ከብሎም ይኽእል እዩ። ምክንያቱ 2 ፐርሰንት ስለ ዘሎ ክልተ እዩ ዝቕፅል ማለት ኣይኮነን። ብድሕሪኡ እዩ ተመሊሱ ኢንተረስት ሬት ክቆርፁ ምስ ጀመሩ ብድሕሪኡ እዩ እቲ ስቅያት ዝረአ ወይ ሜይቢ we are in recession፣ ኣብ ሪሰሽን ዋላ ክንህሉ ንኽእል ኢና ማለት እዩ። So I hope ንፁር ኮይኑ ረኺብኩሞ ክትኮኑ። ደሓን ሕቶታት ሃልዮም ከዓ ካብ ሕቶን መልስን ካባኹም ከብለልኩም ክፍትን እየ። ብዙሓት ክትኣትዉ ባይ ዘ ወይ ኣይተፀበኹም ነይረ። So thank you so much. Yeah, thank you። ምክንያቱ ንጉሆ እዩ ዘሎ ኣብ USA ካናዳ ዘለኹም ብፍላይ ኢኹም ትከታተልዎ ትኾኑ ነዚ። ስለዚ ናይ ገዛውቲ ናይ ገለ ፅልዋ ክገብረሉ ዘለና ናይ ኢንግላንድ ኣይኮነን ፅልዋ ዝገብረልና፣ እንታይ ደኣ ኣብ USA ዘለዉ እዩ ፅልዋ ዝገብረሎም። እቲ ናይ ካር ሪፋይናንስ ድዩ፣ እቲ ፋይናንስ ዲኻ ክትገብራ፣ ናይ ሪሞርጌጅ ዲኻ ክትገብር፣ ሕጂ ንግዚኡ 50 ቤዚስ ፖይንትስ ብዙሕ እዩ፣ ውሑድ ኣይኮነን፣ ግን ኤክስትሪምሊ ብጣዕሚ ብዙሕ ኣይኮነን። ንኣብነት 50 ስለ ዝቆረፅለይ ኣነ ሴቭ ዝገበርኩ ካብ ባንከይ ከውፅኦ ማለት ኣይኮነን። ናብ 3 ሚእታዊት ናብ ገለ ክወርድ ተጀሚሩ ግን ሴቭ ምግባር ኣየድልየንን። እንታይ ደኣ ኢንቨስት ምግባር እዩ ዘድልየኒ ኣብቲ ሽዑ ግዜ። ስለዚ ንእሽተይ ዳታ ንእሽተይ ስቲል ዝቁረፅ ክንርኢ ኢና። ብድሕሪኡ ግን ኣግረሲቭሊ ክነዋፍር ኣይነዋፍርን ክንርኢ ኢና። እዚ ንግዚኡ ክውስኽ ይኽእል እዩ፣ ባይ ዘ ወይ ኤኒታይም ከዓ ክምለስ ይኽእል እዩ ከምቲ ኩሉ ግዜ ዝብለኩም። ሓፈሻዊ ግን ብፅቡቅ ተቐባልነት ሂብዎ ኣሎ። ሶፋይ ንባዕሉ ሓደ ካብቲ ብዙሕ ክውስኽ ዝኽእል ኢለ ግምት ዝገብረሉ እየ ማለት እዩ። So thank you ብምምፃእኩም ጋይስ። I hope ድምፂ ፅቡቅ ነይሩ ይኸውን፣ ምክንያቱ እዚ ክስታይ ኣይሰርሐትለይን ኣላ ሎማዓንቲ መስለኒ። ሞርጌጅ ስታንሊ፣ ሞርጌጅ ስታንሊ ፎር good to see the live. This is my first time. Okay. Welcome, welcome. Go to the currency was up yesterday. The currency was up. Which currency? Which currency? Option call, yeah, trading ክጥቀምሉ ዝኽእሉ እዮም። ዋጋታት ናይ ስቶክ ይውስኽ ኢልካ ተብለሉ እንዲ ንሕና ኣይንጥቀምን ኢና። ኣብዚ ናይ ዩሮፕ ዘለና CD ገለ ኢና ንጥቀም ዝበዛሕና። ብሓፈሻ ግን ሓንቲ ንኣብነት ተስላ 200 እንተሃልያ ኣብዚ ግዜ እዚ፣ what is ተስላ? ተስላ 200 እንተሃልያ 300 ክትበፅሕ ድሕሪ ወርሒ ኢልካ ኢንቨስት ክትገብር ከለኻ ማለት እዩ። ሽዑ 300 እንተበፂሓ 200፣ 220 ከላን ክትገዝኣ ትኽእል ኢኻ፣ ግን ናይ ግዴታ ኣይኮነን። ሕጂ ሰቢ ኮምፕሊኬት ናቱ መፅናዕቲ ከድልዮ እዩ። ሓፈሻዊ ግን እያ ኣብ ቀፃሊ ዋግኡ ይዓቢ ኢልካ ከተዋፍር ከለካ ማለት እዩ። ዝኾነ ሕቶ ተሃልዩኩም ኣሕዋት ፊል ፍሪ፣ ተዘይኮይኑ ይኣኽለና ክኸውን። እዚኣ ሕፅር ኢላ መደብ፣ ንእሽተይ ኣፕዴት ክገብረኩም ኢለ መፅእ ዘለኹ እዚኣ ማለት እዩ። ኤኒ ኮሽን እንተሃልዩኩም ፊል ፍሪ፣ ዝኾነ ሕቶታት እንተሃልዩኩም። በዚ ናይ ኒውስ ገለ ብዙሕ ዘሸግር የብልኩምን። ኤኒወይ፣ ማለት ናይ ግድን እቲ ኒውስ ስለ ዘለና ክንገዝእን ክንሸይጥን ማለት ኣይኮነን። ያ ስቲል ዶላር ኮስት ኣቨሬጅን ምውፋር ዝመስልዎ የለን፣ ግን ኣግረሲቭሊ ከተዋፍር ቁሩብ ኣሸግር ከብል ይኽእል እዩ። Okay, you've been doing this, ተልካኒ? You've been doing this for 9 years. Okay, excellent. 9 years profit. Okay, እንታይ ኦፕሽን ዲኻ ትገብር ዋላ እንታይ? ኦፕሽን ማለት ድዩ? ሰንዓፈ፣ is it the right time to buy house? Not necessary. Right time ክትብሎ ኣይትኽእልን ኢኻ። Right time ክትብሎ ኣይትኽእልን። ከምቲ ዝበልኮ 50 basis point ስለ ዝተቆረፀ፣ ኩሉ ፅቡቅ እዩ ንክትገዝኣሉ ወይ ከዓ ክስታይ ኣይኮነን። ምክንያቱ ዝሸጡ ይበዝሑ ኣለዉ። እቲ ሳፕላይ ክበዝሕ ከሎ ኣዝዩ ኣሸጋሪ ክኸውን እዩ። ኣይ ቲንክ ንእሽተይ ምፅባይ ዝመስልዎ ንቢዝነስ እንትኮይኑ ብፍላይ ማለት እዩ። ምፅባይ ዝመስልዎ የለን እየ ዝብል ኣነ። ምክንያቱ እቲ ሞርጌጅ ስቲል ክቡር እዩ ዘሎ፣ ሕሱር ኣይኮነን ዘሎ እቲ ሞርጌጅ ኢንተረስት ተኸፍለሉ ማለት እዩ። ሶ ኣይ ቲንክ ንእሽተይ ተወሳኺ ዳታታት ክንረክብ ደስ ምበለኒ ነይሩ። ምክንያቱ 2007 ከም ዝበልኩ ኢንተረስት ሬት ኣብቲ ዝተቆረፀሉ ግዜ ብድሕሪኡ እቲ ማርኬት ክራሻት ከጋጥም ዝጀመረ። ስለዚ ተወሳኺ ንእሽተይ ሓበሬታታት ከድልየና እዩ ማለት እዩ። ንእሽተይ ዳታ ኣብ ትሕቲ ጆብ ሰንተር እንዳሃለኻ ኣብ ስቶክ ማርኬት ከተዋፍር ትኽእል ዶ? ጆብ ሰንተር ከ ይፈልጥዎ ድዮም? የስ፣ ይፈልጥዎ እዮም። ኣብ ጆብ ሰንተር እንዳኾንካ ከተዋፍር ኣይትኽእልን ኢኻ። ብዙሕ ገንዘብ እንተሃልዩካ ንዑ ቀዲምካ ብልዓዮ እዮም ክብሉካ። ምክንያቱ ሽግር ኣለካ፣ ስራሕ የብልካን፣ ገንዘብ የብልካን ኢሎም እዮም እቲ ጆብ ሰንተር ዝህቡካ ዘለዉ። ሶ ያ፣ ናይ ኢንግላንድ ማለት እዩ። ኣብ ኢንግላንድ እያ ዘላ። ሶ ኖ፣ ኣይከኣልን እዩ። Yes, all of them. Okay, you've been doing options. I hope profitable ኮይንካ ረኺብካ ክትከውን። ካልእ ሕቶ ተሃልዩኩም ሓደ ክልተ ኣሕዋት፣ ወይ ሊንክ ክሰደልኩም ይኽእል እየ። ሊንክ ክሰደልኩም ይኽእል እየ። ከባቢ 10 20 ደቂቕ ዲስካስ ክንገብር ንኽእል ኢና። ሜቢ ኣቲኹም ክትሓቱ ሕቶ ተሃልዩኩም ሰዲደልኩም ኣለኹ። ፊል ፍሪ ጆይን ክትገብሩ ሊንክ ጠውይኩም ማለት እዩ ትሓቱ። ስቲል ናይ ጃፓን ካሪ ትሬድ ኣለና። ባይ ዘ ወይ ናይ ጃፓን ካሪ ትሬድ፣ የን ቱ ዶላር USD። No change. 5 days, 1 year, 5 years. ኢንትረስቲንግ፣ ኢንትረስቲንግ። የን ብምጉዳሉ ስቲል እሱ ከማን 100 ካብ 100 ኮይኑ ኣይተረጋገፀን ክህሉ እዩ ማለት እዩ። ሕቶ ተሃልዩኩም ክትኣትዉ ትኽእሉ ኢኹም ኣሕዋት። Pharmaceutical cleaning company 21 I lost 80,000. Okay, okay. ኣብ US 80,000 ስለ ዝኸሰርካ፣ ኣብ ዩሮፕ ዘለዉ ከዓ ዳርጋ 40 50 ሚእታዊት ከሲሮም ማለት እዩ ብዶላር። ምክንያቱ ኣብኡ ትኽፈሎን ናይቲ ዓዲ ናብራን ናይዚ ዓድን በበይኑ ስለ ዝኾነ ብሓፈሻ 80,000 ኣብ ዩሮፕ is more expensive than 80,000 in America, in USA. Okay. ዳሰሎ ከም ዝበልካ 9 ዓመት ኣቢልካ ግን ፕሮባብሊ ማሊስካ ትኸውን ኢኻ። ፕሮባብሊ ማሊስካ ትኸውን ኢኻ። Okay. Any question guys? ዝኾነ ሕቶ ተሃልዩኩም ፊል ፍሪ ክትኣትዉ ትኽእሉ ኢኹም። ወይ ቲፕስ ተሃሊካ ፑር፣ እታ ፑር ትብል ስምካ እኳ ሪች ይበረርሕን ከተብላ ትኽእል ኢኻ። ሓሳባት ሃሊካ ድሓን ሼር ትገብረሎም ትኽእል ኢኻ። How did you find it ገለ መሳሊ ማለት እዩ። ሊንክ ሰዲደልኩም ኣለኹ ኣሕዋት፣ ሊንክ ሰዲደልኩም ኣለኹ፣ ስታር ገይረ ኣለኹ። ጆይን ጌርኩም ክትሓቱ ትኽእሉ ኢኹም ብመልሓስኩም፣ እቲ ፅሑፍ ክስታይ ተገይርኩም ማለት እየ። ብፍላይ ጀመርቲ እንተሃሊኹም። ኦኬ፣ ክሪፕቶ ባብል፣ ክሪፕቶ ባብል፣ ክሪፕቶ ክሪኤልኩም ዶ ኣብኡ ከለኹም ኣሕዋት? ናይ ክሪፕቶ ኣለኹም ዲኹም? ናይ ክሪፕቶ ከ ኣለኹም መስለኒ ብዙሓት ተኸታተልቲ። ክሪፕቶ ከዓ ትሪእዎ ኣለኹም፣ 4% ወሲኹ ኣሎ። እዚ ኢተረም 2400 ደይቡ ናብ 2200 ኣቢሉ ነይሩ። 6% ወሲኹ ኣሎ ኢተር ማለት እዩ። Where is Solana? 7%፣ 140 ደይቡ ኣሎ እዚ ሶላና። BNB ኮታስ ኩሉ ግሪን ኣሎ ማለት እዩ። ከም ዝበልኩኹም ግን ነዚ ስለ ዝረኣና let's see fear and greed. It must be on greed. Yes, I expect it to be on greed. ግሪድ ስስዐ ክመፅእ ጀሚሩ ኦረዲ ናብቲ ማርኬት ኣብዚ ናይ ክልተ ናይ ሰለስተ መዓልቲ ማለት እዩ። Of course, we want it to be on extremely fear ተዝኸውን ነይሩ it would have been a good idea. ንሞመንተም it might be good still ማለት እዩ። Okay, any question guys? ሕቶ ሃሊኩም? What do you think about Bitcoin? Okay, you are Cristiano. Yeah, ናይ ቢትኮይን ማስ ካብቲ ሪስክ ኣሰት እንዲ I hate to say it ክብሎ ብጣዕሚ እየ ዝፀልእ። ምክንያቱ ንሱ እዩ ኣብ ግዜ ሪሰሽን ኣብ ሕማቕ ፅቡቅ ክሰርሕ ዝግብኦ። እንተዘይኮይኑ ግን ሪሰሽን እንተኣቲና ቢትኮይን ክሳብ 30 40 ሽሕ ክወርደሉ ተኽእሎታት ኣለዎ። ሪሰሽን እንተኣቲና ዲፕ ሪሰሽን ክብድ ዝበለ ተኽእሎ ኣሎ እየ ዝብል ዘለኹ። ባይዘወ ክኣትዩ ማለት ኣይኮነን። ከምዚ ዘለዎ እዚ ሓበሬታ ተዋሂቡና ኢንትረስት ሬት ምቑራፅ ተጀሚሩ ግን of course ክሳብ 100 ሽሕ ልዕሊኡ ከዓ ክድይብ ተኽእሎታት ይህሉ እዩ ማለት እዩ። So that's my honest opinion. ስለዚ 40 ሽሕ ስለ ዝበልክዎ ግን 40 ሽሕ ክወርድ ማለት ኣይኮነን። ኣነ ስለ ዝበልክዎ ኣነ የጋጥም ማለት ኣይኮነን። ሓፈሻዊ ግን ናይ ከምኡ ተኽእሎታት ኣለዎ። ሰላም ሰላም። እስቲ ኣነ ዳውን እየ ዝበልኩ፣ still bearish, I'm not bullish still guys. ኣነ ንባዕለይ ስቲል ክድይብ እዩ ዝብል እምነት የብለይን ንሓፂር ግዜ ማለት እየ። ሎንግ ተርም ግን it's good. ሰላም ሰላም ዛኪ፣ ድምፂ ኣንሚት ኣለካ፣ ድምፂ ክበታ እሞ ናይ ድምፂ ልክዕ ከምዚ ናይ ሚት ገለ መግበሪት ኣላትካ። From Dogecoin, Dogecoin ኣብ ማይ ሓጊዛ። ኦኬ ፅቡቅ። ኦኬ ዛኪ ሚት ኣለካ፣ ድምፂ ኣንሚት ግበረ። ከምዚ ናይ ዋትሳፕ ናይ ገለ ናይ ድምፂ መዕፀዊ ምሻ ኣሎ። ናይ ድምፂ ከይከፈትካ ኣይትሰርሓልካን። ኦኬ። ሃሎ። ሰላም ሰላም። ሰላም፣ ከመይ? ኣምላኽ ይመስገን ፅቡቅ። ኣብ ስራሕ ስለ ዘለኹ ሚት ገይረ ፀኒሐ። ኣነስ ሕጂ ጀሚረ እንታይ በሃል ከምዚ ኢንቨስት ገለ ሕጂ ደሓሹ ደለዉ ሕጂ ክትገዝኦም እንታይ ኣለዉ? ቲፕስ ደለነ። ሕጂ ተጀሚርካ እሞ ኦረዲ ኣብ S&P 500 ከተዋፍር እቲ ዝበለፀ። ሕጂ ተጀሚርካ ዝኾነ ሙሉእ ርድኢት ምስ ገበርካ ባዕልካ ንእሽተይ መፅናዕታት እናወሰድካ ኢኻ ሪስክ ትገብሮ እምበር ከምዚ እዚ ፅቡቅ ንጀማሪ እዚ ገለ ክብለካ ኣይክእልን እዩ። Of course ብሓፈሻ ግን እዚ ኣብ በዓል S&P 500 እንተዋፊርካ ፅቡቅ ውፅኢት ከምፃልካ ክእል እዩ። SM ዝበለ ሪስክ እዩ ዘለዎ ማለት እየ። ኣብ ምንታይ ኢልካኒ? S&P 500 ይበሃል። S&P 500፣ ኦኬ። S&P 500 I think ንእሽተይ ትምህርቲ ግን ክድልየካ እዩ ጠቕላላ ጀማሪ ተኮይንካ። እዎ ጀማሪ እየ ጀማሪ። ኖ ኖ፣ ክላስ ምውሳድ እዩ ዝበለፀ። ሕጂ ኣነ ናይ ከምኡ ስለ ዝበልኩኻ ኣብኡ ኣይተዋፍር። I think እቲ ዝዓበየ ኣብ ነብስኻ ትገብሮ ወፍሪ እንዲ ቅድሚ ገንዘብ እቲ ፍልጠት ይዓቢ። ንእሽተይ ፍልጠት ክትወስድ ደስ ምበለኒ ነይሩ። ሜይቢ ዝምህሩ ኣሕዋት ይህልዉ ክኾኑ እዮም ወይ ከዓ ኣባል ናይዚ ቻነል ተኮይንካ ኣብቲ መምበርሽፕ እንተኣቲኻ yeah, you can ሊንክ ክሰደለይ ትኽእል እያ ናይ መምበርሽፕ? ክሰደልካ ይኽእል እየ። ኣብ ዲስክሪፕሽን ክገድፎ፣ ኣብ ኮመንት ክገድፎ ኣብዛ ናይ ቪድዮ ናይ ሎማዓንቲ ተመሊስካ እታ ናይ ኮመንት ክፀንሓካ። ኦኬ ፅቡቅ። Thank you. Thank you. እሺ ኦኬ ጸኪ ኣባ ከለኻ your crypto expectation, yeah, recession. I think I am more. I did get back from Dogecoin. Who is Zaki? ሕቶ ዘለኩም ክትኣትዉ ትኽእሉ ኢኹም ኢለ ክሳይ ሰዲደልኩም ኣለኹ፣ ሊንክ ሰዲደልኩም ኣለኹ። ኣሕዋት ንገብሮ መግለፂታት ይቐኒልና በልና ዓመት ክንደይ ግዜ ገምጋም እግበር፣ መዓስን መዓስን ከ እገብርዎ? ሸሞንተ ግዜ፣ ሸሞንተ ግዜ ኣለና። እዚ ናይ ኢንትረስት ሬት ፀብፃብ ዝህቡና እንተኮይንካ ማለት እዩ። ገምጋም ኩሉ ግዜ ኣሎ፣ ዳታ ይወሃቡና። እቲ ሳማሪ ኦፍ ፕሮጀክሽን ዝበሃል ግን እስከ ፅናሕ ሪኤልካ ኣብዚ CME ግሩፕ። ኦኬ፣ CME ግሩፕ ኣለኩም፣ CME ግሩፕ ኣለኩም ኣሕዋት። ኣብዚ እዚ CME ግሩፕ ትሪእዎ ኣለኹም። እዚ ሕጂ ድሕሪ 49 መዓልቲ ኢንትረስት ሬት ክህልወና እዩ። ኣኼባ ከምዚ ፕሮጀክሽን ክህቡና እዮም። ኩሉ ሓፈሻ ከም ናይ ትማሊ ዘጋጠመ ማለት እዩ። So እቲ መዓልታት ከዓ ኣብዚ ኣለካ ኔክስት ኖቨምበር 7 ክህልወና እዩ። እዚኣ ዕለት ድሕሪ ክንደይ መዓልታት ዝብላ ዘለኹ ክንደይ እያ? እቲኣ 7 ኖቨምበር ወይ ከዓ ወርሒ 11፣ ብድሕሪኡ ወርሒ 12 ክህልወና እዩ። ኣብዚ ኣሎ 7 ኖቨምበር፣ 18 ዲሰምበር ኣለና። ኣብዚ ኣለካ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ትሽዓተ 10፣ ሓደ ክልተ 6፣ 7፣ 8፣ 9። ኦኬ፣ 10፣ what? 1 ጃንዋሪ ባ ካብዚ ክጅምር እየ። 1፣ 2፣ 3፣ 4፣ 5፣ 6፣ 7፣ 8 እየ፣ ሸሞንተ እዩ። ነዚአን ከይትቆርፅወን ኣነ ካብ እንታይ ኢለ ዝፀኒሐ፣ ምክንያቱ ኣይተወደአን ስለ ዘሎ ናይዚ ዓመት ኣእትዮሞን ኣለዉ ኣብዚ እምበር ሸሞንተ እየ። ስለዚ ጃንዋሪ 25 ኣለካ፣ ማርች 19፣ 7 መይ፣ 13 8 ወርሒ 6፣ 30 ወርሒ 7፣ 17 ሰፕተምበር፣ 29 ኦክቶበር፣ 10 ዲሰምበር ክህልወና እዩ ናይ 2025። ንኣብነት ናይዚ ዓመት ዲሰምበር 18 እያ ውዒላ፣ ዝመፅእ ዘሎ ዓመት ግን 10 ክትውዕል እያ። እቲ ዕለታት ክቀያየር ይኽእል እዩ፣ ግን ከምዚ እዩ ብሓፈሻ ማለት እዩ። ሸሞንተ ግዜ ክህልወና እዩ። Next interest rate cut፣ ዋው፣ ኣብ next interest rate cut ዕለት 7 ኖቨምበር ማለት እዩ፣ ብ50 ቤዚስ ፖይንትስ ንክቆርፁ 35 ሚእታዊት ዕድል ኣለዎ ወላ ሕጂ። So that shows ቁሩብ ስቅያት ከም ዘለዎም እዩ ዘርኢ ዘሎ ንዓይ ማለት እዩ። So ማርኬት ንባዕሉ ኣብዚ ግዜ እዚ 4.75 ክሳብ 4.50 እዩ ዘሎ። ንሳ ካብ ሲስተም ወፂኣ ኣላ፣ ናይ ግድን ክቁረፅ ኢሎም ኣለዉ ማለት እዩ። 4.50 ክሳብ 25 ቤዚስ ፖይንትስ ወይ 0.25 ንቆርፁ 65 ሚእታዊት ቻንስ ኣሎ። So I hope ንፅርቲ ትኸውን፣ ንፅርቲ ትኸውን። መን ኢኻ? Yeah, ኤሪ IT። How can I contact you? Yo, yo ኣይበሃልኒ፣ ጌጋ እንዲ። Yo, disrespect a little bit. Okay. ገለ በለና ናይ ኖቮ ይከኣል እንተኮይኑ። ኖቮ ኖ፣ ናይ ኖቮ ኣነ ባዕለይ ኢንቨስት ኣይገብረሉን እየ። የቐንየልና። Thank you, thank you ኤቲ። Yeah, yeah, thank you ኣሕዋት። ሕቶታት ሃልይኩም ክትኣትዉ ትኽእሉ ኢኹም። ሰላም ሰላም ዓወት። ሰላም ሰላም ብርሂን። ሰላም። ከመይ ትውዕል? ኣረታ ኣብ ስራሕ ዘለኹ ወፂአ ኣንትሒነ። ያ፣ ኣብዚ ናይ ኔክስት ኢንተረስት ዝቆርፅሉ ሲ፣ ኣብቲ ናይ ወለድ ዝቆርፅሉ ማለት እዩ፣ ኣብቲ ድሕሪ ምርጫ እዩ ዝኸውን ዘሎ። ሽዑ እቲ ትራምፕ ዕላምኡ ነቲ ሰብኣይ ንክሰጎ እዩ ማለት እዩ። ሕጂ እቲ ሰብኣይ ትማሊ ዝሃበና ሓበሬታ ሲ ምስ ፓርቲ ኣለዎ ድዩ ዋላስ ከም ቀዋሚ ስራሕ እዩ ዘሎ ዝሰርሖ? ወይስ እንድሕር ካብኡ ትራምፕ ሰጊግዎ ከ እንታይ ዓይነት ፅልዋ ክፈጥረሉ ይኽእል? ፓርቲ ኣለዎ ድዩ ክትብል ከለካ ኣብቲ ናይ ፖለቲክስ ኢድ ኣለዎ ማለት እዩ። ኣብቲ ናይ ፖለቲክ ንኣብነት እዚኦም ሪፐብሊካን እንድሕር መፅኦም ሲ ምስቶም ሪፐብሊካን ክቕፅል ይኽእል ድዩ ዋላስ ናቶም ክሳይ ከምፅኦም ይኽእል? ንነዊሕ ዓመታት እኮ ፀኒሑ እዩ ዘሎ እሱ። ሕጂ እዚ ግን እንታይ ድዩ ከምዚ ንሶም ኣብ ፖለቲክስ ኣይነጥፍን ኢና፣ ነፃ ኢና ካብ ፖለቲክስ እዮም ዝብሉ። ኩሉ ዝበሉካ ግን ሓቂ ማለት ኣይኮነን። ተረዲካኒ? ያ። ያ፣ ስለዚ ብኸመይስ እቲ ዶናልድ ትራምፕ ንኸይምረፅ ኢድ ክህልዎም ይኽእል እዩ፣ በቲ ናይ ቁጠባ ምምዕርራይን ብምጉዳልን ማለት እዩ። ኦኬ፣ ሕጂ እሱ ምስ ገቡ ካብኡ ብድሕሪ ትራምፕ እንታይ ክሳይ ክህልዎ ይኽእል? እንታይ ፅልዋ ክህልዎ ይኽእል? ኣይ ናፌን እቲ ኢኮኖሚ ናይ USA ምዃኑ ይተርፎን እዩ። So እቶም ዝምረፁ ከዓ ኢኮኖሚስት እዮም ክኾኑ፣ ከም ናቱ ደረጃ ወይ ክእለት ዘለዎም ማለት እዩ። So I don't think it makes a lot of difference ኣነ ክሪኦ ከለኹ ማለት እዩ። ኣብ ክስታይ ሳይክል ኣብ ምንታይ ክገብር ዝኽእል ብኦም ዘይኮነ ብሓፈሻ እቲ ንበዓል ዶናልድ ትራምፕ ክስታይ ኣለዎም እንዲ ትማሊ ሕጂ ሳብ ምንታይ እዩ ይኸፍል ነይሩ ብክስታይ ገይሩ ብቢትኮይን ገይሩስ ናይ ዝኾነ ነገራት ይኸፍል ነይሩ። ሕጂ እንታይ ዘርእየካ ዘሎ እሱ ተተመሪፁ እሶም ዝመርፆም ኣብ ቢትኮይን ገለ ኢድ ዘለዎም ክኾኑ ይኽእሉ እዮም። ንባዕሉ ነቲ ክሪፕቶ ሽዑ ክሕግዞ ይኽእል እዩ። ብኸምኡ ዓይነት ዓውድታት ዓቢ ክስታይ ክህልዎ ይኽእል እዩ ማለት እዩ። ክህልዎ ይኽእል እዩ። ኤኒወይ ኣብዚ ናይ ጀመርቲ ከዓ ዋላ ሓደ ሓውና ኣትዩ ፀኒሑ፣ I think ከምዚ ዝኾነ ዋላ ብዙሕ ሰብ ይሓተኒ ንዓይ ከምዚ ዝኾነ ክትዓልል ገለ ከለካስ ከመይ ኢለ ጅምር እንታይ ክገዝእ ዝኽእል ገለ ብለካ ኣነ ንባዕሉ ሰብ ፍልጠ የብለይን ግን እንታይ ክትህቦም ትኽእል ቅድሚ ዝኾነ ነገር ንኣብነት ኣብ ናትካ ዩቲዩብ ካብ 1 ስጋብ 9 ክትባልሲ ንጀመርቲ ዝኸውን ኣላ ንዑ ብምርኣይ ገለ ይሕብሮም እየ ኣነ ኣብቲ ናትካ ንምባል ካብ ጎስጓስ ከምኡ ዝያዳ መደብ ተትገብር ናቶም ከዓ ትገብር ኢኻ ግን ተትውስኾ ንቑሩብ። እወ ቢዚ ብዙሕ ሰብ ብሓውሪ ዝኸይድ ኣሎ ያ። ኣይ ኖ ግን እቲ ግዜና ንዓና ከዓ ክስታይ እንዲ ኣሸጋሪ ተረዲእካ ብነፃ ጥራይ ኩሉ ግዜ ኣገልግሎት ክትህብ ንስኻ ብኸመይ እቲ ህይወትካ ተኣልዮ ከ ኣሎ እንዲ ንሕና ስለ ዝመሃርና ናይ ፋይናንስ ንሕና ቢልዮነራት ማለት ኣይኮነን ኣብ ግምት ክነጥፎ ዘለና። ሕጂ ንሕና ምኽፋል ከዓ ክንለምድ ኣለና። ባይ ዘ ወይ ፅብቕቲ ነጥቢ እኒኣ ከምኡ ዝበልካያ ብነፃ ዝበሃል ከም ዘየለ ከዓ ሰብ ክፈልጥ ኣለዎ ተወሳኺ ማለት እዩ። ፀዓት ዘጥፍኦ ሰብ ቁሩብ ምባልስ ኣገዳሲ እዩ። ሕጂ ከፊልኩም ተምሃሩ በሎም ከማን ካብ ብነፃ ተኮይኑ ተገዲሶም ኣይምህርዎን እዮም ኣይመሃርዎን እዮም። ናይ ብሓቂ። እምበር ከም ዝበልካዮ we try our best ኣብቲ ዘለና ግዜ ንፍትን ኣለና። እወ ግን ምኽፋል ከዓ ክንለምድ ኣለና። ብነፃ ዝበሃል የለን። ምክንያቱ ዝበዝሐ ዝምህር እንተሃልዩ ብዙሕ ከፊሉ ዝተምሃረ እዩ ንባዕሉ ማለት እዩ። ኦኬ፣ ሶ ኤንቪዲያ ብክቡር ዝገዛእናዮ 127 DCA ክንገብር ይሓይሽ ዶ ትብል? የስ፣ ትዕግስቲ for sure። በዓል ኤንቪዲያ ፅቡቅ ኣታዊታት እዩ ዘለዎም። ስለዚ እቲ ዝበለፀ ንዓኹም ካብ ገዚእኩም መስቕ ትብሉ DCA ከማኺ ልክዕ ዝገዝኡ ነይሮም ንፈልጥ እየ። ከምዚኣ ናትኪ ማለት እዩ ትዕግስቲ። ሶ DCA ብምግባር ወይ ከዓ ዶላር ኮስት ኣቨሬጅ ብምግባር ግን ኣውሪዶሞ ከባቢ ታሕቲ ዘውረድዎ ኣለዉ። DCA ብምግባር ማለት እዩ። ንኣብነት ኤንቪዲያ ኣብዚ ግዜ እዚ 117 ኣላ። መዓስ ኣብዚ 100፣ that's the best strategy by the way። እቲ ዝበለፀ ስትራቴጂ ዝብሎ ኣነ ማለት እዩ። ፕራይሱ ናትኩ ንእስኹም ቫልዩ ናቱ ፈሊጥኩም ናቶም ካሽ ፍሎው ናቱ PE ሬሾ ኩሉ መፅናዕቲ ወሲድካ ክትፈልጦ ኣዝዩ ኣሸጋሪ እዩ። ትራስት ሚ፣ ኣነ ንባዕለይ 100 ካብ 100 ይከታተሎ ንዕኡ ማለት ኣይኮነን። ንኣብነት 100 ወሪዳ ከላ DCA ተትገብርያ ነርክ ክንደ እንተትገዝእ ነርክስ 127 ናብ 100 ዘሎ ፍልልይ ክንደይ እዩ? 113 ምኾነልኪ ኣቨሬጅ። ስለዚ ኣብ ምኾንኪ መወሰኸ ነይሩ ሕጂ ናትኪ ክስታይ ማለት እዩ ናቲ ውፅኢት። ስለዚ DCA ዶላር ኮስት ኣቨሬጅ ምግባር ኣዝዩ ኣገዳሲ እዩ። Yeah, I hope ንፅር ተኾነ ትዕግስቲ። Can you recommend US small stocks that we can invest all this time? This time ኣብዚ ግዜ ዝተልካኒ ንባዕለይ ኣይዋፍረለኒ ዘለኹ። So this time እንተልካኒ ከምዚ ጌጋ ስኢለ ክስታይ ከበካ ኣነ ዘይገብረሉ ማለት እዩ። ክሪኦ ከለኹ ግን there is a lot small small cap፣ small small እኳ ኣይኮነን እንዲ of course፣ ግን እዚ በዓል ማይክሮ ስትራቴጂ ትሪኦ ኣለካ 5% ወሲኹ ኣሎ ሕጂ። ምስ በዓል ቢትኮይን ክኸይድ ይኽእል እዩ። በዓል ሶፋይ ኣለካ ኣብዚ ሕጂ፣ ሶፋይ ኣለካ፣ ክትሪኦ ትኽእል ኢኻ። So small small ብጣዕሚ ስሞል ኣነ ንባዕለይ ኣይዋፈርኒ። ኣነ ዘይዋፍረሉ ሪኮመንድ ክገብረኩም ከዓ ጌጋ ኮይኑ ይስምዓኒ። ሓፈሻዊ ግን IWM ክትርኢ ትኽእል ኢኻ። IWM 3% ወሲኹ ኣሎ ትሪእዎ ኣለኹም። ትማሊ ከዓ ፖዘቲቭ ነይሩ። Of course ፖዘቲቭ እኳ ይበሃልኒ። ሕጂ ነዚኤን iShares Russell 2000 ኢልካ እንተፅሒፍካ ኣብ ጉግል ከምፃልካ ክእል እየ። ኣብዚ ራስል፣ what's going on? ራስል 2000 እዚ ቀሊል እዩ ማለት እዩ። ባዕልኩም ኣነ ሪኮመንድ ክገብረኩም ኣዝዩ ኣሸጋሪ እዩ። ኣብዚ ግዜ እዚ እቲኦም ኣባላት ዝኾኑ እቲ ኣነ ዝገዝኣሉ ክነግሮም እየ of course ኩሉ ግዜ። ሓፈሻዊ ኣብዚ ግን ራስል 2000 ካምፓኒስ ሊስት እንተልካ ኣብዚ ካምፓኒስ እንተልካ ኣለዋ ካብዚ ማለት እዩ። እተን ዝበለፃ ካብአን ኣይኖት እየን ኣደኖ ከም መፅናዕትታት ክትወስደሉ ማለት እዩ። ብሓፈሻ ኮይኑ እስከ በሉ። ኦኬ፣ ካርቫና፣ ሱፐር ማይክሮ፣ ማይክሮ ስትራቴጂ፣ እዚ ናይ ጥዕና ኣለኩም ኣብዚ ገለ መለ ብዙሕ ከዓ ኣክቲቭ ኣይኮንኩን ኣብኡ። ስለዚ ኣብዚ ኣለዋኻ ማለት እዩ። Why is Coca-Cola consolidated? What the hell is this? So ኣብዚ ኣለዋኻ ማለት እዩ። ኣብኡ ከተዋፍር ትኽእል ኢኻ ከም ኦፕሽን። ፎርቲኔት ኣለካ ሕጂ። I think Fortinet should be doing very well። ፎርቲኔት ንባዕሉ እዚ ናይ ሳይበር ሴኩሪቲ ኣለካ። እዚ ብዙሕ ኣደኖ ሃይፕ ይረክብ እዚ ኣፕላይድ ኢንዳስትሪያል ቴክኖሎጂ። ኣነ ንባዕለይ ግና የዋፍረሉን እየ ከምቲ ዝበልኩኻ ማለት እዩ። ያ፣ ካብዚአን ከይድካ ባዕልካ ሪሰርች ክትገብር ትኽእል ኢኻ። ንእሽተይ መፅናዕታት ናቱ PE ሬሾ፣ ናቱ ማርኬት ካፕ፣ ናቱ ቮሊዩም፣ ናቱ ኣቨሬጅ፣ ናቱ ኢንዲኬተር ገለ ብምርኣይ ማለት እዩ። ኦኬ፣ ንመን እየ መሊሰ ፀኒሐ? Yo, it's not disrespectful, Brain. It's casual. It depends on the context to be disrespectful. I just said, "How are you? How are you? Can you contact you?" Yeah. Thank you. Okay, thank you. ቁሩብ ጌርክ ኣለኺ፣ ጽቡቕ ኮመንት። No, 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 no. ኣነ ወላ ሓንቲ ኣይስማዓንን እዩ ማክሲ። ዮ ግን ዘይተብሎስ ኣይትብልኒ ኢኻ ንምባል እየ እምበር ኣነ no problem። ጸገም የለን። ኣነ ከምዚ ኮርየ ወይ ገለ ማለተይስ ኣይኮንኩን። ብኸምኡ ከይትወስዶ። Can you recommend us from small stocks that we can invest? ክትኣትዉ ትኽእሉ ኢኹም። ሊንክ ሰዲደልኩም ኣለኹ ኣሕዋት፣ ኣቲኹም ክትሓቱ ትኽእሉ ኢኹም። ብርሃነ ከመይ ኣለኻ? ሕቶ ኣለኒ። ንሳ ከዓ ንሓንቲ ብርኪ ብ400 ዶላር እንድሕር ገዚእናያ 50% መኽሰብ ረኺብና ክንብል እንድሕር ኮይንና ክንደይ ዶላር ኮይንልና ኣሎ ማለት እዩ? 400 ተዋፊርካ 600 ኮይንልካ ኣሎ ማለት እዩ። 50%፣ 100% እንተኮይኑ ዳብል ክትከውን እያ ማለት እዩ። 50 ተኮይኑ ከዓ ካብታ ዳብልስ ፍርቃ ማለት እዩ። ስለዚ ናይ 400 ዝረብሖ 500፣ 50% እንተኢልካ ክመፀልካ ክእል እዩ ማለት እዩ። ካልኩሌተር ቀሊል እዩ። ካልኩሌተር የድልየኩም ድዩ ኣሕዋት? ካልኩሌተር የድልየኩም ድዩ? የድልየኩም ድዩ? ካልኩሌተር ባይ ዘ ወይ ኣብዚ ኣሎ 400 ዝረብሖ 50% ኢልካ እንተፅሒፍካዮ ኣብ ካልኩሌተር፣ ስለዚ 20 ተኮይና 20% ክትገብራ ኢኻ፣ 30 ተኮይና 30% ክትገብራ ኢኻ። ንዓ እንተደሚርካ 200 ከሲብካ ኣለኻ፣ ናብ 400 ደምረሉ፣ ስለዚ 600 ይኾነልካ ማለት እዩ። ቀሊል እዩ ካልኩሌት ክትገብሮ፣ ቀሊል እዩ ካልኩሌት ክትገብሮ። ኦኬ፣ ኦኬ። 20% ኮይኑ 20 ትገብሮ፣ 30 ኮይኑ 30፣ ኩሉ ማለት እዩ። ኦኬ። ሃይለ ኣብ ግሩፕ ከ የለኻን፣ ሜምበርሺፕ ኣቲኻ ኣለኻ መስለኒ። መዓስ ኢኻ ኣቲኻ? ኣብ ግሩፕ ግን የለኻን ይመስለኒ። ሶ ኮንታክት ግበረኒ። ኣብቲ ናይ ግሩፕ ፅሒፈልካ ኣለኹ፣ ቴሌፎን ይፅሒፈልኩም ኣለኹ፣ ኣብኡ ረኸባ። ምክንያቱ ላይቭ ወላ ቦም ኣብቲ ግዜ ክስታይ ዘለኒ ማለት እዩ። ኤርኒንግ ድምፂ ግን ፅቡቅ ሰሚዕኩም ሎማዓንቲ ኣሕዋት? ያ። My sixth investment is in pharmacy. Okay, okay. Yeah, no. That's good. 60% ኢንቨስትመንት ኣብ ፋርማሲ ኣዋፊርካ እዩ። ዶክተር ወይ ፋርማሲስት ወይ ገለ ዓውዲ ኣብኡ ክስታይ ኣለካ ድዩ? ሪኮመንድ ምገበርካና ነርካ ናይ ፋርማሲ። ኣነ ከዓ ከምዚ ናቱ ክስታይ ገብሮን እየ። ቫልዩ ስቶክስ ገለ ኣይፈልጦን እየ ብሓፈሻ። ኩሉ ሰሰነ ሰንዓፈ፣ የስ፣ ኦኬ። ኩሉ ብርሂን፣ QQQ ኣየናይ እዩ ዝበለፀ? ኣበይ ኢኻ ትቕመጥ? ኣበይ ኢኻ ትቕመጥ? ኣብ UK፣ ኣብ ዩሮፕ፣ ሶሪ፣ ኣብ USA ተኮይንካ ንሳ QQQ ዝበለፀ እዩ። ኣብ ዩሮፕ ተኮይንካ ግን ካሊእ ኢኻ ትጥቀም። 650 ሽሕ፣ 65፣ እንታይ ማለት እዩ? 650 ሽሕ ኣዋፊርካ ኣለኻ ማለት እዩ ኣብ ፋርማሲ። That's interesting. Interesting, interesting. ዝኾነ ሕቶ ናይ ኢኮኖሚ ብዙሕ ዝሓተት የለን ኣሕዋት፣ ንፁር እዩ ኩሉ ማለት እዩ። 96 ኣለና፣ ኩልና ሕቶ የብልናን ማለት እዩ። It's clear. 650 ሽሕ፣ 60% ኢንቨስትመንት ኣብ ፋርማሲ። ዋው። ገለ ሰባት ከዓ 100% ኣብ ቢትኮይን ኢንቨስት ገብሮ፣ ገለ ሰባት ከዓ ኣብ ኤንቪዲያ 100%። I don't support it. ኣነ ዳይቨርሲፊኬሽን ምግባር ፅቡቅ እዩ። So QQQ ኢልካና ፀኒሕካ ስዊዝ፣ ኣብ ዘለካ QQQ፣ ኣብ ስዊዘርላንድ እንተሃሊኻ፣ I think ኣባል እንተኮይንካ ከብለካ ክእል እዩ፣ ሞር ክንፅረልካ ክእል እዩ። እንተዘይኮይኑ ግን ናስዳክ፣ iShares ናስዳክ እንታይ ዓይነት ብሮከር ትጥቀም ንባዕሉ ፅልዋ ኣለዎ። ኣብ ስዊዝ ኣለኹ ኢልካ QQQ ኣብዚ ኣለካ። እዚ ኣለካ QQQ CNX1 ትብል ኣብ ኢተሮ ክትረኽባ ትኽእል ኢኻ። እዚ ብፓውንድ እዩ ዘሎ፣ ኦፍ ኮርስ ብዩሮ ተደሊኻ ኣብዚ ኣብ ኢተሮ ግን የለን። እዚ ብታሕቲ ዘሎ እዚ ኩሉ CNDX ኣለካ ኣብ ትሬዲንግ 212 እንተደሊኻ ማለት እዩ። ዝበዝሓ እዚአን እየን ባይ ዘ ወይ ስዊዝ ኣብ ዘለካ CSNDX ስዊዝ ስቶክ ኤክስቼንጅ። So ስክሪንሾት ውሰዳ ወይ ተመሊስካ ክትሪኣ ትኽእል ኢኻ። CSNDX ኣለካ ኣብ ዩሮፕ ዘለኹም ኩልኩም ብሓፈሻ እዚኣ ክትመርፁ ትኽእሉ ኢኹም። 101 ትካላት ዘለዋ እየን። 0.3% እዮም ዘኽፍሉኻ። CNX1 ከተብል ትኽእል ኢኻ። ፐርፎርማንስ እንተሪኢኹማ ኸ ቻርት ፖዚቲቭ ፖዚቲቭ 2020 43% ተወሲኹ፣ 2021 28% ተወሲኹ፣ 2022 እቲ ማርኬት ክራሽ ኣጋጢሙሉ ዝነበረ 24 ጎዲሉ፣ 2023 ዝሓለፈ ዓመት 46%፣ ኣብዚ ዓመት 11%። ኔክስት እንታይ ከጋጥም? We have no idea. I think ሪሴሽን እንተኮይኑ ኔጌቲቭ፣ ሪሴሽን እንተዘይኮይኑ ቡል ማርኬት ከጋጥሞ እዩ ማለት እዩ። So I hope ንፅርቲ ትኸውን ሓውና። It's clear. ዓባይ ነጥቢ እያ እዛ ብነፃ ዝበሃል የለን ዝበልካያ። ንመስተን መግብን ከማን ኣሽሓት ነጥፍእ ኣለና። ትምህርቲ ግዳ ወፍሪ ንነብስና እንዳሎ። ትኽክል፣ ትኽክል። I agree። ነፃ ተኮይንዎ ተገዲስካ ዋላ ኣይትመሃርን ኢኻ ብሓፈሻ። Anyway፣ naturally እዚ ከምዚ ኩሉ ሰብ ኣይኮነን ግን። Do you think the bullish mode can continue? Yeah, not for too long, to be honest. Market is crazy ኣብዚ ግዜ እዚ። Market is crazy። ሎማዓንቲ ክንደይ ፐርሰንት ኣሎ ኢና ንዛረብ ዘለና? BTC እሞ ንኺድ ደሓን፣ BTC USD እሞ ንኺድ ደሓን፣ ናብ ካልእ ከይከድና ቢትኮይን 62.5 በፂሑ ኣሎ ኣብዚ ግዜ እዚ፣ 62,500 ማለት እዩ። Literally 4,000 ካብ ዝኸጉድ ናብ 58 ክምለስ ይኽእል እዩ ኣብ ሓፂር ግዜ፣ ኣብ ክልተ መዓልቲ፣ ኣብ ሓደ መዓልቲ ማለት እዩ። So it only takes one bad data። ኣብዚ ግዜ እዚ ሕማቕ bad data ሓንቲ ጥራይ ተድልያ፣ እንተዘይኮይኑ yeah ትሕቲ 60 ክምለስ ይኽእል እዩ፣ 57 ከባቢ ማለት እዩ። So yeah፣ QQQ 2 ፐርሰንት ወሲኹ ኣሎ። SPY ወይ ከዓ S&P 500 1.5 ፐርሰንት ወሲኹ ኣሎ። ተስላ 333 ደይብልኩም ኣሎ ኣብዚ። Congratulation ተስላ ዋፈርቲ። ኤንቪዲያ እውን ንባዕሉ 3 ፐርሰንት ወሲኹ 117 ተመሊሱ ኣሎ ማለት እዩ። ሮቢንሁድ፣ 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 ሮቢንሁድ is a winner። ካብ 113 በፂሑ ዝነበረ ኣብ ሓፂር ግዜ ዳርጋ 80 ሚእታዊት፣ 90 ሚእታዊት ወሲኹ ትሪእዎ እንተሃሊኹም ኣብዚ ማለት እዩ። ካብዚኣ እስኪ ክንቆፅረልኩም። ኣቲኹም ክትሓቱ ትኽእሉ ኢኹም። ሊንክ ሰዲደልኩም ኣለኹ ኣሕዋት። 65 ሚእታዊት ወሲኹ። ካብ ዕለት ክንደይ ዝረእዮ? ካብ ዕለት 5 ወርሒ 8፣ ኣብዚ ሕጂ ኣብ ሓፂር ግዜ ጎዲሉ ዝነበረ፣ እታ ማርኬት ንእሽተይ ክራሽ ኣጋጢሞ ዝነበረ፣ 65 ፐርሰንት ወሲኹ። That's what I mean። Anytime ኣብ ዝኾነ ግዜ bear market ክቕየር ይኽእል እዩ ማለት እዩ። We got SoFi there, we got Palantir። ናይ ፓላንቲር ገዲፍና ንዛረብ። I think፣ wow፣ unbelievable። 37፣ 100 ፐርሰንት ኣብ ሓፂር ግዜ። MicroStrategy is no, wow, what happened to Chinese stocks? Chinese stocks ከዓ ወሲኸን ኣለዋ ሎማዓንቲ። ኣይተፀበኽዎን ነይረ፣ to be honest። ኣይተፀበኽዎን ነይረ ናይ Chinese። ኣንግሻ፣ normally, you expect it to help፣ ክሕግዝ ኢኻ ትፅበዮ። ከምዚ ዝበልክዎ ግን ስለምንታይ እዮም ዝቆርፁ ዘለዉ እዩ ዘይተፈለጠ ዘሎ ክሳብ ሕጂ። እዚ ዳታ ናይ ዝመፅእ ዘሎ ኣዝዩ ኣገዳሲ ክኸውን እዩ። ሪሰሽን እንተዘይኮይኑ AI ቡል ማርኬት ክቕፅል እዩ፣ ክቕፅል እዩ ማለት እዩ። ክኸይድ እዩ። ስለዚ ናብአን ዝረኣናየን ትካላት ኣለዋ ኣብዚ ናይ AI ክንሪአን ኢና። እንተዘይኮይኑ ሪሰሽን እንተኮይኑ ግን እሰን እየን ክምለሳ ቀዳሞት ከዓ፣ ምክንያቱ ብዙሕ ሚእታዊት ወሲኸን ስለ ዘለዋ ወይ ከዓ ካብቲ ኣታዊታተን ፅቡቅ እንተዘይኮይኑ፣ ብኸመይ ከምኡ ዝብለካ ዘለኹ፣ ናይ AI ክንብል ከለና በዓል ኣዶቢ እንድየን ዘለዋ ናብኡ፣ እዚ ኤዲቲንግ ስለ ንፈልጦ ዝበዝሕና ማለት እዩ። በዓል ኣዶቢ ኤርኒንግ ናብ ዝሃበትሉ ግዜ ትሪኦ ኣለካ ኣብዚ፣ the earning ሕማቅ ኣይኮነን ነይሩ፣ ግን ካብ 580 ናብ 500 ከይዳ። ካብ 50 ናብ 50፣ ናይ 16 ሚእታዊት ቀኒሳ ወይ ጎዲላ ኣብ ሓፂር ግዜ ማለት እዩ። ስለዚ እንታይ ዘርእየካ ዘሎ? በቃ፣ ከምዚ ልዑል ጥራይ ከምፅኡልና፣ ዝኾነ ጌጋታትስ ክንርኢ ኣይደለናን ኣለና። እቲ ማርኬትስ ከምኡ እዩ ተፀቢዎ ዘሎ ማለት እዩ። So generally ግን ክቕፅል እያ ትፅበዮ ማለት እዩ። ኣበይ ኖርወይ ከ? እንተዝረኣኹም ስክሪን ሼር እያ ሳሚ። ኢንተረስት ንኩልኩም የርእየኩም ኣብታ ስክሪንሾት፣ ኣብ ኩሉ እቲ ኩለን ምርጫታት ዝሃብኩም ካብአን ኢኹም ትጥቀሙ። ኣብ ዩሮፕ ማለት እዩ። እንታይ ብምቑራፅ ገንዘብ ብዶላር ምሓዝ የዋፅእ ዶ ይኸውን? ኣብ ኢተሮ ዩሮ ይኸብር ኣሎ ካብ ዶላር። ኣይ፣ ብዙሕ ለውጢ ትረክብን ኢኻ ከምኡ መራ። ብዙሕ ለውጢ ኣይኮን። ናብቲ ናይ ካረንሲ ምዃ ከይተለቃሕካ በቲ ዘለካ ገንዘብ ጥራይ ብዙሕ ለውጥታት ኣይትረክብን ኢኻ። ሓፈሻዊ ግን ዶላር ክሕዙ ዘለዎም ኣብ ኣፍሪቃ ዘለዉ እዮም። ኦኬ፣ እቲ ንጥቀመሉ ባጤራታት ቀልጢፉ ኢንፍሌሽን ከጋጥሞ ከሎ ቀልጢፉ ስለ ዝብላዕ ዶላር ሒዝካ ግን ዶላር፣ ፍራንክ ንባዕሉ ፅቡቅ እዩ፣ ናይ ስዊዝ ዘሎ ማለት እዩ። ጎልድ፣ ወርቂ ንባዕሉ ፅቡቅ እዩ። እዚ ናይ ዩሮ ዶላር ገለ ግን ብዙሕ ለውጢ ኣይክገብረልካን እዩ። ንፁር፣ thank you። S&P ብኸመይ ይረኽባ እባ ሊስታ? ኣሎ፣ ቪድዮ ሰሪሐልኩም ኣለኹ ኣብዚ ቻነል እንተኸይድኩም ኩለን እንተሪኢኹም ብዓብዩ S&P 500 ከመይ ጌርና ነዋፍር ዝብል ኣሎ። ኣብኡ ይንፅረልኩም ናይ 10 20 ደቂቕ ስለ ዝኾነ ማለት እዩ። ክትሕግዘኒ ደልየ ነይረ፣ ሕግዘኒ፣ ግዜ ቁሩብ ሕፅረት ኣለኒ ኣብዚ ግዜ፣ ኣብ ስዊድን እያ ዘለኹ። Yeah, what happened to Apple? Okay, ኣፕል ፅቡቅ ኣምፂኦም፣ ፅቡቅ ኣምፂኦም። ሕጂ ሓንቲ ካብተን ዘምፅዋ እንታይ ኣላ እስከ? ማሲ ከምቲ ዓቢ ክስታይ እኳ ኣይኮነን፣ ግን ንእሽተይ ማለት እዩ። ንእሽተይ ዘሐጉሱና። Anyway, ኣብ S&P ኣብ ክስታይ ተሃሊኹም ፎሎ ግበሩ እስከ ኣብዚ ኤክስ። ክንደይ ፎሎወርስ ኣለውኒ? 291። Thank you guys. እዚ ትሪእዎ ኣለኹም፣ እዚ ኣይፎን ሚረር ናተይ ኣይፎን ሕጂ ኣብዚ ኮይነ ኖርማል ክጥቀመላ ክእል እየ፣ ብዕፅውታ ማለት እዩ። ኮኔክት ትኸውን ኣላ። ብሕፅር ዝበለስ በቃ ላፕቶፕ ሞባይል ወላ ከይተጠቀምኩ ከለኹ I can use a lot። ትሪእዎ ኣለኹም ኣብዚ፣ ንኣብነት እዚ ናይ ዩቲዩብ ሜምበርሺፕ ኣለኩም። ኣብዚ እንተኸይደ ኤርኒን ኣታዊታት ክትሪኦ ተለካ ኣብዚ ማለት እዩ። ሜምበርሺፕ ዝኣተው 69 ኣለዉ፣ ሜምበርሺፕ ዝኣተው ኣብዚ ቻነል። So thank you guys ናይ ሜምበርሺፕ ዝኣተኹም። So ሜምበርሺፕ ክትኣቱ ተለኹም ኣብዚ ከዓ ክስታይ ኣለኩም ማለት እዩ። So ናይዚ ዘምፅኦ እንዲ ካልኩሌተር ከዓ እንተሪኢኻዮ ሕጂ፣ okay፣ ኣብዚኣ ፅቕጥ እንተቢልካ ሕጂ ኮንቨርት ናይዚ ባጤራ ሕጂ ክንዘራረበሉ ዝፀናሕና ካብ ፓውንድ ንኣብነት 200 ፓውንድ ናብ ዩሮ ክሽረፍ ከሎ፣ እስከ USD ናብ ዶላር ክቕየር ከሎ ሕጂ 265 ኣላ ማለት እዩ። ሕጂ ሲስተም በቃ ኣብቲ ናይ ካረንሲ ኮንቨርተር ገለገለ ሕጂ ምጥቃም ኣየድልየካን እዩ። ኦልሬዲ ኣውቶማቲክሊ ብዙሕ ምቅያራት ገይሮም ኣለዉ ማለት እዩ። እዚ እንተሪኢኹም ሕጂ እዚ ትሪእዎ ኣለኹም፣ እዚ ሕብርታት ገለ ተቐይሩ ዘሎ ከምኡ ይኮነን ነይሩ ቅድሚ ሕጂ። ብዙሕ ምቅያራት ገይሮም ኣለዉ ማለት እዩ ኣብቲ ኣፕዴት ኣብ ዝገበሩሉ። እንተዘይኮይኑ ግን ኣብቲ ናይ ምቅያራት ግን ብዙሕ ለውጢ ኣይረኣኹን ኣለኹ። ኣብቲ ኣፕዴት ዝገበርዎ ገለ ጥራይ ፅቡቅ ምሕያሻት መፅዩ እምበር። ኦ፣ ሼር ዝገበርኩልኩም መሲልኒ። Wasn't it share, guys? ሼር ኣይገበርኩም ደ ፀኒሑ? ኣይትሪእዎን ፀኒሕኩም ነዚ? Crazy, sorry. እዚ ናይ ፊደል ፋይናንስ ትሪእዎ ኣለኹም ኣብዚ ናይ ፎሎ ግበር ንክብለኩም ፀኒሐ እዚ ማለት እዩ። ኣብዚታት ክሪኦኩም ፀኒሐ። እዚ ሕብርታት ቀያይሮምሉ፣ እቲ ካልኩሌተር ዝነበረ ኣብዚ ተጠዊቁም ብዙሕ ኣለካ መቀያየሪ ማለት እዩ። ናይ ማትስ ተደሊኻ ወይ እዚ፣ no, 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 no. Yeah, ብከምኡታት ክተብሎ ትኽእል ኢኻ ማለት እዩ። ካልኩሌተር ናይ ካረንሲ ናይ ባጤራ ክትቀየር ተደሊኻ ኣብዚ ኣለኩም ኮንቨርት ትብል ኣብዚ፣ ኖርማል ከም ካልኩሌተር ትጥቀመላ። ኣብዚ ኮንቨርት እንተኢልካ ከዓ ብዙሓት ኣለኹም ዲኹም ኣይፎን ትጥቀሙ? እቲ ለውጥታት ዝገበርዎ ሪከርድ ምገበርኩልኩም ነይረ፣ ኣገዳሲ እንተኮይኑ ማለት እዩ። ናብ ዩሮ ክትቅይሮ ተደሊኻ፣ ናብ ዶላር ክትቅይሮ ተደሊኻ፣ ናብ ፍራንክ ክትቅይሮ እንተደሊኻ፣ ናይ ስዊዝ ማለት እዩ፣ ናብ ኩሉ ብሕፅር ዝበለ መገድታት ከም ትቅይሮ ገይሮም ኣተኣታትዮሞ ማለት እዩ። ስለዚ ብዙሕ ለውጥታት ገይሮም ኣለዉ። ከምቲ ዝድለ ዕብየት ግን ኣይኮነን ክሳብ ሕጂ። ከምቲ ዝድለ ኣይኮነን። ኣቲኹም ክትሓቱ ትኽእሉ ኢኹም ኣሕዋት። ኖርማል ግሩፕ ዲስካሽን ኢና ጌርና ዘለና ሕጂ። In my opinion, diversification is if you have large amount of money to invest or if you are investing for retirement. What about you? ፅቡቕቲ ነጥቢ ማክሲም። ዳይቨርሲፊኬሽን ንኩሉ ብሓፈሻ ፅቡቅ እንዲ፣ ምዝናቕ ማለት እንዲ። ዕድመ ወሳንነት ኣሎ። በይንኻ ሲንግል ዲኻ፣ ንእሽተይ ዲኻ ዘለኻ፣ 20 ዲ ዕድሜኻ፣ 40 ዲ ዕድሜኻ፣ 60 ዲ ዕድሜኻ፣ እቲ ዳይቨርሲፊኬሽን ትገብረሉ ዓብዪ ተራ እዩ ዘለዎ። ኣብ ሪታየርመንት ገለ ትኣቱ ተለኻ ሕጂ ዳርጋ 50 ሚእታዊ፣ 60 ሚእታዊ ወላ ኣብ ቦንድ ከተዋፍሮ ትኽእል ኢኻ። እንተዘይኮይኑ ኣብ S&P 500 ዲ ገለ ከተዋፍር ትኽእል ኢኻ። ከም ዝበልካዮ ውሑድ ገንዘብ ናይ 1000 ናይ ገለ ተሃሊካ እሞ ከዓ ሎንግ ተርም ተብል ተኮይንካ፣ ያ፣ ስቲል 10 ሚእታዊት፣ 20 ሚእታዊት እንዳሰራሕካ ከለካ ፅቡቅ ኣታዊ ከምፃልካ ይኽእል እዩ ማለት እዩ። ንእሽተይ እንተኮይንካ ግን፣ ያ፣ እቲ ኦቨር ዳይቨርሲፋይ ከይገበርካ ከባቢ 10 ትካላት እዚኣን እዚኣን ፅቡቅ ከምፃ ይኽእላ እየን ዝበልካየን ከተዋፍር ትኽእል ኢኻ። ስለዚ ወዲ 18 ዕድመ ዘዋፍረሉን ወዲ 80፣ ወዲ 60 ዕድመ ዘዋፍረሉን በበይኑ ክኸውን እዩ። 2 ሚልዮን ዘለዎ ሰብን 2000 ዘለዎ ሰብን ዘዋፍረሉ ወይ ዘዛንቀሉ ደረጃታት በበይኑ እዩ ማለት እዩ። ስለዚ ብዝሒ ገንዘብን ዕድመን ሪስክ ቶለራንስ፣ ናይ ሪስክ ተፃዋርነት ዘለካን ዓቢ ተራ ዝፃወቱ እዮም ኣብዚ። ቤንጃሚን፣ ኢንፍሌሽን ተቆፃፂሮሞ፣ GDP ፅቡቅ ኣሎ፣ ንምንታይ ፌድ ሬት ካት ይገብር ኣሎ? ፅቡቅቲ ቤንጃሚን፣ ፅቡቅቲ፣ ያ። ደንጊኹም ዝኣተኹም እንተሃሊኹም ተመሊስኩም ክትርእይዎ ትኽእሉ ኢኹም ሓፈሻዊ። ኣብዚ ግን ክህብ ጸኒሐ ኣቐዲመ። ኣብዚ ኣሎ፣ ሆፕፉሊ ይረአ ኣሎ ክኸውን። እዚ ናይ summary of projection ዝሃብሉ እንዲ፣ summary of economic projection ትማሊ ዕለት 18 ሰፕተምበር ዝሃብሉ እዩ፣ እዚ ትርእይዎ ኣለኹም። ከምዚ ሕጂ ክብለና ዝጸንሐ 2024 ማለት እዩ፣ 2 ፐርሰንት እያ፣ ከባቢ 3 ሚእታዊት ዘሎ GDP። ስለዚ 2 ፐርሰንት ኣብ ትሕቲ ቁፅፅሮም ገይሮም ኣለዉ ነቲ ታርጌት። ፕሮጀክሽን ዝነበረ ኣክቹዋሊ 2.1 እዩ። ስለዚ ወሪድሎም ኣሎ ካብ ትፅቢቶም ማለት እዩ። ኣንኤምፕሎይመንት ሬት ማለት ጆብ ዳታ፣ ናይ ጆብ ዳታ እዩ ኣሰኪፍዎም ዘሎ። ንሱ ናይ ስራሕ ከም ዝረኣናዮስ ክንደይ ከባቢ 1 ሚልዮን ዝኣክል ስራሓት እዮም ሪቫይዝ ገይሮም፣ ተኸፊቱ ኢሎም ዝነበሩ ኣይተኸፈተን ኢሎም ሪቫይዝ ገይሮሞ። ስለዚ ሜይቢ ዝህቡና ዘለዉ ዳታ ርግፀኛ ኣይኮኑን ዘለዉ ማለት እዩ፣ ወይ ከዓ 100 ካብ 100 እቲ ቁኑዕ ዝኾነ ኣይኮነን ሂቦምና ክንብል ንኽእል ኢና። እቲ ፖለቲክስ ንባዕሉ ዓቢ ተራ ፃወት እዩ። ናይ ዶናልድ ትራምፕ ናይ ገለ ሕጂ ኢንትረስት ሬት ስለ ዝቆረፅሉ ኢኮኖሚ ደሓን እዩ ዘሎ ኢልካ ሰብ እንታይ ክገብር ይኽእል እዩ? ንበዓል ካማላ ሃሪስ ወይ ከዓ ዲሞክራትስ ክመርፅዎም ክግደዱ ይኽእሉ እዮም። ማሲ ተራ ኣለዎ፣ ከምቲ ዝድለ ዓቢ ወላ ይኩን እምበር ንእሽተይ ወላ ሓንቲ ምርጫ ክልተ ምርጫ ንባዕላ ዓቢ ተራ ክትፃወት ትኽእል እያ ማለት እዩ። እንተዘይኮይኑ ግን እቲ ኢንፍሌሽን ፅቡቅ እዩ ዘሎ። ያ፣ እቲ ኮር ኢንፍሌሽን ካብ 2 ክሳብ 2.5 እዩ ናቶም ዋላ እቲ ታርጌት ዘሎ። ስለዚ ነዚ ብ2 ፐርሰንት ወይ ከዓ 2 ሚእታዊት ከነምፅኦ እንተኮይንና ግን 50 ቤዚስ ፖይንትስ ክንቆርፆ ኣለና ዝብል ግምት ሂቦም ኣለዉ ማለት እዩ። ብተወሳኺ ኣብ ሪሰሽን ከዓ ክንህሉ ንኽእል ኢና። ሪሰሽን ደንጉዮም እዮም ዝሕብሩና ንዓና። ኦኬ፣ ደንጉዮም እዮም ዝሕብሩና እቲ ዳታ ዝመፃና ማለት እዩ። ስለዚ ሜይቢ ዝፈለጥዎ ነገራት ክህልዎም ይኽእል እዩ። ሜይቢ ነቲ ኢኮኖሚ ስኢሎም ከወስኽልዎ ክደልዩ ይኽእሉ እዮም። ሜይቢ ንባዕሎም እቶም ፌደራል ሪዘርቭ ወይ እቶም ኣሜሪካ ብዙሕ ልቓሕ እዩ ዘለዎም። ክንደይ ትሪልዮናት እዮም ዝኸፍሉ ዘለዉ ናይቲ ወለድ ጥራይ ማለት እዩ። ስለዚ ንሱ ንባዕሉ ይኸብሮም እዩ። ካልእ ባንክታት ዝሳቀያሉ ደረጃታት ኣሎ። እቲ ናተን ቦንድ ወይ ከዓ እቲ ናተን ሂበንኦ ዝነበረ፣ ገዚአንኦ ዝነበራ ቦንድ ብ2 ፐርሰንት፣ 3 ፐርሰንት ገዚአንኦ ስለ ዝነበራ ናይ 5፣ 10 ዓመታት፣ ሕጂ ግን ቦንድ ይልድ ማለት እየ፣ ቦንድ ይልድ ብ5 ሚእታዊ፣ 6 ሚእታዊ ክንረክብ እንተኽኢልና ናተን ቦንድ እንታይ ኮይኑ ኣሎ ማለት እዩ? ይሓስር ኣሎ ማለት እዩ። ስለዚ ብዙሕ ፅልዋታት ክህልዎ ይኽእል እዩ። ቤንጃሚን ገለ ካብቲ ክፃወት ዝኽእል ተራ ማለት እዩ። ብሓፈሻ እቲ ገንዘብ ንባዕሉ እቲ ዶላር ይኸብረና እንተሃልዩ ኣብኡ ንኸነዋፍር ክንእገድ ኢና። ኣብዚ ኤውሮጳ ዘለና ወይ ቻይና ዘሎ ድዩ ገለ ከየዋፈረ ክፀንሕ፣ ዶላር ይሓስረና ስለ ዘሎ ግን ንባዕልና ተወሳኺ ክነዋፍር ንኽእል ናብቲ ናይ USA ትካላት ዘሎ ማለት እዩ። ብዙሕ ነገራት እዩ ፅልዋ ክህልዎ ዝኽእል። ኣብ ትሬዲንግ 212 እየ ዘዋፍር፣ 100 ፍራንክ ካብ ናተይ ባንኪ ናብ ትሬዲንግ 212 ፖርቶፎሊዮ ትራንስፈር ክገብር ከለኹ 1.5 ፍራንክ ኮሚሽን። 1.5 ሚእታዊት ወላ 1.5? 1.5 ኣይትኸፍልን። To be honest, ዲፊካልት ኣለዋ። ሰለስተ ምርጫታት እየን ዘለዋ፣ ሓንቲ ክትመርፅ ኣለካ ካብተን ሰለስተ ዘለዋ። ስታ ዘይኽፍሉ ኣለዉ፣ ሜይቢ ሓደ መዓልቲ ክልተ መዓልቲ ክወስደሉ እቲ ገንዘብ ክመሓላለፍ፣ ግን ንሳ ተመሪፅካ ኣይኽፍሉኻን እዮም ከተሕልፍ ከለኻ ማለት እዩ። ስዊዘርላንድ እነዋፍረሎም ETF ከምኡ እውን ብሮከር ሓብረና፣ ማለት ብፍራንክ ስዊዝ እነዋፍረሎም። ሹር ሹር፣ ክሕብረኩም እየ ሃይለ፣ ኣብቲ ናይ ግሩፕ ስለ ዘለኻ ሪጋርድለስ እያ። መሊሰልካ ከምዚኣ ሆፕፉሊ። ናይ ስቶክ ማርኬት ቪድዮ መምበርሽፕ ዝኾኑ ጥራይ ከም ዝርእይዎ ጌርካዮ ኣለኻ መስለኒ። እወ እወ፣ ኣብኡ መምበርሽፕ 10 ቅርሺ እያ ኣሕዋት፣ 10 ቅርሺ ንቻነል ክትሕግዙ ኢልኩም ከማን ከተብሉ ይኽእል እኮ። ሶ ቻነል እያ መምበርሽፕ ዝኣተኹም እዚኣ ቀዳመይቲ ክፋል ኣላትኩም፣ እቶም ካልእ ከዓ መምበርሽፕ ኣቲኹም ቪድዮ ዋላ ካልእ ቪድዮ ከማን ክወሃበኩም ኣሎ፣ ላይቭ ክላሳት ንህበሉ ማለት እዩ። መዓቀኒ ዝቕባበ ናይ ሓንቲ ሃገር እንታይ እዩ? CPI። ናይ ኩሉ ዳታ ጠራኒፎም እዮም ብሚእታዊት ሂቦም ዝህቡኻ። ናይ ኩሉ ኣብቲ ዓዲ ዘሎ ኣታዊታት ብምርኣይ እቲ ኢንፍሌሽን ባዕሉ ይፈላለ እዩ። ስለዚ ናይ ነገራት ብኸመይ ይኸብርን ይሓስርን ኣሎ ኩሉ ገምጋም ሂቦም፣ ገዛውቲ ይኸብር ኣሎ ድዩ፣ ረንት ገዛ ኸራይ ይኸብር ኣሎ ድዩ፣ ኩሉ ኣብ ግምት ምእታው ማለት እዩ። Thank you, thank you for your time to up. Okay, ሊንክ ሰይደልኩም እየ፣ ትኣትዉ ኣይትመስሉኒ ኢኹም። So thank you ኣሕዋት፣ I hope ሓጋዚ ኮይኑ ረኺብኩሞ ትኾኑ። ሓጋዚ ኮይኑ እንተረኺብኩሞ ላይክ ግበሩ፣ ምክንያቱ እቲ 10,000 ሪኦምስ 80 ላይክ ዝፀንሓካ ወይ 100 ላይክ ዝፀንሓካ። ስለዚ ላይክ ምግባር ብዙሕ ክሳይ ኣይትግበሩሉ፣ ናብ ኩሉ ንክባፃሕ ክሕግዞ ይኽእል እዩ ማለት እዩ። ናብ ኩሉ ንክባፃሕ ይኽእል እዩ። ምሳይ ምፅናሕኩም ብልቢ እንዳመስገንኩ፣ ካልእ ሕቶታት ሃልየኩም ንሕና ኣብቲ ናይ ኮመንት ሴክሽን ክትገድፍሎ ትኽእሉ ኢኹም። ዝተኻእለኒ መጠን ክፅሕፈልኩም ክምልሰልኩም ክፍትን እየ ማለት እዩ። እንተዘይኮይኑ 50 ቤዚስ ፖይንት ቆሪፁ ኣሎ። ፅቡቕ ምጅማር። ግን ስቶክ ማርኬት ከም ዝድለ ክውስኽ እዩ ተልኩምኒ ግን ስቲል ንእሽተይ ስቅያት ክንርኢ ተኽእሎታት ኣሎ እሞ ኢንቨስት ክንገብር ከለና ኣግረሲቭሊ ዘይኮና ክንከይድ እንታይ ደኣ ዶላር ኮስት ኣቨሬጅ ምግባር እቲ ዝበለፀ ስትራተጂ ኢለ ዝዛረበሉ እዩ። ዝበዝሐ ግዜ ዳይቨርሲፋይ ከዓ እንተጌርና ፅቡቅ እዩ፣ ብፍላይ እቶም ናይ ሪስክ ክንወስድ ዘይንኽእል ማለት እዩ። ምሳይ ምፅናሕኩም ልቢ እናመስገንኩ ሰሰናይ።